ተመስገን እግዚኣብሔር፣ ነመስግነካ ኣለና። ጎይታ የሱስ ዓብዪ ኢኻ እሞ ተመስገን ስለ ዝሃብካና እዚ ግዜ እዚ እግዚኣብሔር፣ ነመስግነካ ኣለና። ሃሌሉያ፣ ሃሌሉያ። ክብሪ ንዓኻ ይኹን እግዚኣብሔር። ብሽም ወድኻ የሱስ ክርስቶስ ጉባኤና ንጅምሮ ኣለና። ሃሌሉያ። እግዚኣብሔር ንስኻ ምሳና ኢኻ እሞ ነመስግነካ ኣለና እግዚኣብሔር። ሃሌሉያ፣ ሃሌሉያ። ልዕል በል መንፈስ ቅዱስ፣ ብወድኻ ብየሱስ ክርስቶስ ስም እዚ ሰዓት እዚ ንዓኻ ንህበካ ኣለና። እግዚኣብሔር ንስኻ ኣብ ማእኸልና ክትመላለስ ብመንፈስካ ንጽሊ ኣለና። ምጽንናዕ ንዘድልዮ ምጽንናዕ ዎ እግዚኣብሔር፣ ምብርታዕ ንዘድልዮ ምብርታዕ ዎ እግዚኣብሔር። ኦ ሃሌሉያ፣ ኣንታ ሓይልና ዝኾንካ እግዚኣብሔር ነመስግነካ ኣለና። ሃሌሉያ። ጻድቕ ናብኡ ጎዩ ይዕቆብ ከም ዝበለ ቃልካ ዎ እግዚኣብሔር፣ ናባኻ ንዕቆብ ዎ እግዚኣብሔር። ኣምላኽናን መድሓኒናን ንስኻ ኢኻ እግዚኣብሔር። ሃሌሉያ። ኣሜን፣ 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 ኣሜን። ኣሜን፣ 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 ኣሜን። ሃሌሉያ። ክብሪ ንዓኻ ይኹን እግዚኣብሔር፣ ተመስገን። ከም ሰብ ኣይኮንካን። ሃሌሉያ። ከም ሰብ ኣይኮንካን። ከም ሰብ ኣይኮንካን የሱስ፣ ከም ሰብ ኣይኮንካን። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ። ሎሚ ብምሕረትካ፣ ጽባሕ ብምሕረትካ፣ ሎሚ ብምሕረትካ እነብር ገና። ሃሌሉያ። ዘንብረኒ ዘሎ ስዩ ምሕረትካ፣ እወ ብምሕረትካ፣ እወ ብምሕረትካ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ። ኣቦ፣ ምሕረትካ፣ ብምሕረትካ ተንብረና ስለ ዘለኻ ተመስገን። ካብ ምሕረትካ ዝተላዕለ ምእታውናን ምውጻእናን ኩሉ ሰናይ ስለ ዝኾነ ነመስግነካ ኣለና እግዚኣብሔር። ክብሪ ንህበካ ኣለና መንፈስ ቅዱስ። ሃሌሉያ፣ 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 ሃሌሉያ። ተመስገን እግዚኣብሔር፣ ተመስገን። ተመስገን ኢየሱስ፣ ተመስገን። ሃሌሉያ። ጼርካና ስለ ዘለኻ ተመስገን እግዚኣብሔር። ትስከመና ስለ ዘለኻ ተመስገን ናይ እስራኤል ቅዱስ እግዚኣብሔር። ክብሪ ንህበካ ኣለና በዚ ምሸት እዚ እግዚኣብሔር። ኣምልኾና ስግደትና ንኣኻ ይኹን። ኦ ሃሌሉያ፣ ኦ ሃሌሉያ። የሱስ ጎይታ ኢኻ፣ የሱስ ጎይታ። ኣሜን። ሰግደልካ ጎይታ የሱስ። ኣሜን። ተመስገን። ሃሌሉያ። ህያው እዩ ቃልካ። ሃሌሉያ። ቃልካ ንዘለዓለም እዩ ዝነብር ጎይታ የሱስ። ኪዳንካ ንዘለዓለም ጸኒዑ ይነብር። ሃሌሉያ። ብኪዳንካ ተሰኪምካና ስለ ዘለኻ ተመስገን። ሃሌሉያ። ብኪዳንካ ዎ እግዚኣብሔር ጼርካና ስለ ዘለኻ ተመስገን። ኪዳንካ ስለ ዘይጠልም ዎ እግዚኣብሔር ነመስግነካ ኣለና። ስለቲ ፍሉይ ኪዳን ናትካ ዎ እግዚኣብሔር ተመስገን። ኣሜን፣ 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 ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ሎሚ ብምሕረትካ፣ ጽባሕ ብምሕረትካ፣ ሎሚ ብምሕረትካ የዝምካሕ ጎይታ። ሰቲሩኒ ዘሎ ደውን ዘበለኒ እሱ እዩ ምሕረትካ ብህይወት ዘንበረኒ። ሰቲሩኒ ዘሎ ዘበለኒ እስዩ ምሕረትካ ብህይወት ዘንበረኒ። ሃሌሉያ። ምሕረትካ ይውዳእን እዩ፣ ምሕረትካ፣ ምሕረትካ ይውዳእን እዩ፣ ምሕረትካ። ኦ ሃሌሉያ፣ ምሕረትካ ይውዳእን እዩ። እግዚኣብሔር ተመስገን። ሃሌሉያ፣ ምሕረትካ ይውዳእን እዩ፣ ምሕረትካ፣ ምሕረትካ ይውዳእን እዩ፣ ምሕረትካ። ኣቦ፣ ነመስግነካ ኣለና እግዚኣብሔር፣ ካብ ምሕረትካ ዝተላዕለ። ኦ እግዚኣብሔር፣ ኣብ ምእታውና ምውጻእና ሞጎስ ስለ ዝኾነ ተመስገን እግዚኣብሔር። ካብ ምሕረትካ ዝተላዕለ ብሰላም ንኣቱ ንወጽእ ስለ ዘለና ተመስገን። ካብ ምሕረትካ ዝተላዕለ ኦ እግዚኣብሔር ኣምላኽና ሰላምና ስለ ዝበዝሐ ተመስገን። ነመስግነካ ኣለና እግዚኣብሔር። ሃሌሉያ። ኪዳንካ ንዘለኣለም እዩ ጎይታ የሱስ። ሃሌሉያ። ኪዳኑ ዘይጠልም ኣምላኽ እዩ ዘለና ኣሕዋተይ። ሃሌሉያ። ተመስገን እግዚኣብሔር። ሃሌሉያ። ኣምላኽና ይመስገን። ሃሌሉያ። ንጎይታ ክብሪ ክንህቦ ኢና። እግዚኣብሔር ይመስገን። ሃሌሉያ። እስኪ ንዝምር ኢና ንኣምላኽ፣ ከነመስግኖ ኢና። እግዚኣብሔር ይመስገን። ሃሌሉያ። ኣሜን እዩ ዝተርፎ ጎይታ ዘረባ፣ ኣሜን እዩ ዝተርፎ ጎይታ ተቓላፍካ፣ ኣሜን እዩ ዝተርፎ ጎይታ ተቓላፍካ፣ ኣሜን እዩ ዝተርፎ ጎይታ ተቓላፍካ። ኣሜን፣ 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 ኣሜን ዝበልካዮ ይኹን። ኣሜን፣ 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 ኣሜን ዝበልካዮ ይኹን። ኣሜን፣ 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 ኣሜን ዝበልካዮ ይኹን። ኣሜን፣ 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 ኣሜን ዝበልካዮ ይኹን። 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 ኣሜን፣ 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 ኣሜን ዝበልካዮ። ሰብ ይማባጻዕ እዩ ገለ ክገብረልካ፣ ዝኽእሎ መሲሉ ተስፋ ይህበካ። ግዜ ግን መምህር እዩ ንኹሉ የግህዶ፣ ክጠዓስ ይጅምር ዘረባኡ ከብዶ። ኢየሱስ ግን ኣይከምኡን ኣይትጥዓስን ኢኻ፣ ኣይተጋረን እዩ ጽጹዕ እዩ ኪዳንካ። ክገብረልካ ኢልካ ተስፋ ዝሃብካዮ፣ እቲ ሰብ ይጽናዕ እምበር ከቶ ነይቅይሮ። ሃሌሉያ። ሰብ ይማባጻዕ እዩ ገለ ክገብረልካ፣ ዝኽእሎ መሲሉ ተስፋ ይህበካ። ግዜ ግን መምህር እዩ ይኹሉ። ክጥዓስ ይጅምር ዘረባኡ ከብዶ። የሱስ ግን ኣይከምኡን ኣይትጥዓስን ኢኻ፣ ኣይደጋገም እዩ። ኣይቀያየርን እዩ፣ ጽኑዕ እዩ ኪዳንካ። ክገብረልካ ኢልካ ተስፋ ዝሃብካዮ፣ እቲ ሰብ ጽናዕ እምበር ከቶ ነይቅይሮ። ኣሜን እዩ ዝተርፎ ጎይታ ዘረባ፣ ኣሜን እዩ ዝተርፎ ጎይታ ትቓላፍካ፣ ኣሜን እዩ ዝተርፎ ጎይታ ንቐረብካ ኣሜን እዩ ዝተርፎ። ንቐረብካ ኣሜን፣ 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 ኣሜን ዝበልካዮ ይኹን። ኣሜን፣ ኣሜን፣ እሺ፣ ኣሜን፣ ከም ፈቓድካ ይኹን። ኣሜን፣ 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 ኣሜን ዝበልካዮ ይኹን። ኣሜን፣ ኣሜን፣ እሺ፣ ኣሜን፣ ከም ፈቓድካ ይኹን። ንኹሉ ጼርካዮ ብስልጣን ናይ ቃልካ፣ ሰማያት ተቑሞም ብዘይ ዓንዲ ጌርካ። ሃጽፍታት ናይ ባሕሪ ድማ ማዕበላቱ ሰጊሩ ይፈልጥን ካብ ዝሓንጸጽካሉ። ይኹን እንተበልካ ዝበልካዮ ይኸውን፣ ዝተዛረብካዮ እዋን ሓልዩ ይፍጸም። ይኹን በል እሞ ጎይታይ ከምኡ ክኾነለይ። ሓንሳብ ተዛረቦም ክግዕዙ ኣኽራነይ። ሃሌሉያ። ንኹሉ ጼርካዮ ብስልጣን ናይ ቃልካ፣ ሰማያት ተቑሞም ብዘይ ዓንዲ ጌርካ። ሃጽፍታት ናይ ባሕሪ ድማ ማዕበላቱ ሰጊሩ ይፈልጥን ካብ ዝፈጸምካሉ። ይኹን በል እሞ ጎይታ ክኾነለይ። ሓንሳብ ተዛረቦም ክግዕዙ ኣኽራነ። ኣሜን እዩ ዝተርፎ ጎይታ ዘረባኻ፣ ኣሜን እዩ ዝተርፎ ጎይታ እቲ ቃል ኣፍካ፣ ኣሜን እዩ ዝተርፎ ጎይታ ዘረባኻ፣ ኣሜን እዩ ዝተርፎ ጎይታ እቲ ቃል ኣፍካ። ኣሜን፣ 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 ኣሜን ዝበልካዮ ይኹን። ኣሜን፣ ኣሜን፣ እሺ፣ ኣሜን፣ ከም ፈቓድካ ይኹን። ኣሜን፣ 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 ኣሜን ዝበልካዮ ይኹን። ኣሜን፣ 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 ከም ፈቓድካ ይኹን። ሃሌሉያ። መገድኻ ንጹር ነቶም ዝሰምዑኻ፣ ግናኸ ከቢድ እዩ ነቶም ዘይፈልጡኻ። ሓደ ሓደ ግዜ ነቲ ዘረባኻ ምርኣዩ ይስእን ነቲ ቃላት ኣፍካ። ተጣሕሰ መስለኒ ዝተሰግረ ቃልካ። ገፋዒ ክጭድር ሰሚዐ ኣንጻር ዘረባኻ። ሃሌሉያ። ግናኸ ኣይሰልጦን ወኻዕታኡ ሃድእ። ካብቲ ዝበልካሉ ደረት ኣይሰግርን። መገድኻ ንጹር ነቶም ዝፈልጡኻ፣ ግናኸ ከቢድ እዩ ነቶም ዘይፈልጡኻ። ሓደ ሓደ ግዜ ነቲ ዘረባኻ ምርኣዩ ይስእን ነቲ ቃላት ኣፍካ። ዝተጣሕሰ መስለኒ ዝተሰግረ ቃልካ። ገፋዒ ክጭድር ሰሚዐ ኣንጻር ዘረባኻ። ግናኸ ኣይሰልጦን ወኻዕታኡ ሃድእ። ካብቲ ዝበልካሉ ደረት ኣይሰግርን። ኣሜን እዩ ዝተርፎ ጎይታ ዘረባኻ፣ ኣሜን እዩ ዝተርፎ ጎይታ እቲ ቃል ኣፍካ፣ ኣሜን እዩ ዝተርፎ ጎይታ እቲ ቃል ኣፍካ፣ ኣሜን እዩ ዝተርፎ ጎይታ እቲ ቃል ኣፍካ። ኣሜን፣ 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 ከም ፍቓድካ ይኹን። ኣሜን፣ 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 ከም ፍቓድካ ይኹን። ኣሜን፣ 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 ኣሜን። ኣሜን፣ ኣሜን፣ ከም ፍቓድካ ይኹን። ኣሜን፣ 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 ፍቓድካ ይኹን። ኣሜን፣ ኣሜን፣ እሺ፣ ኣሜን። ሃሌሉያ። ሰብ ይማባጻዕ እዩ ገለ ክገብረልካ፣ ዝኽእሎ መሲሉ ተስፋ ይህበካ። ግዜ ግን መምህር እዩ ንኹሉ የግህዶ። ክጠዓስ ጅምር ዘረባኡ ከብዶ። የሱስ ግን ኣይከምኡን ኣይትጥዓስን ኢኻ። ኣይቀያየርን እዩ ጽኑዕ እዩ ተስፋኻ። ክገብረልካ ኢልካ ተስፋ ዝሃብካዮ፣ እቲ ሰብ ብጽናዕ እምበር ከቶ ነይቅይሮ። ሃሌሉያ። ኣሜን እዩ ዝተርፎ ጎይታ ዘረባኻ፣ ኣሜን እዩ ዝተርፎ ጎይታ ተቓላፍካ፣ ኣሜን እዩ ዝተርፎ ጎይታ ተቓላፍካ፣ ኣሜን እዩ ዝተርፎ ጎይታ ተቓላፍካ። ኣሜን፣ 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 ኣሜን ዝበልካዮ ይኹን። ኣሜን፣ ኣሜን፣ እሺ፣ ኣሜን፣ ከም ፍቓድካ ይኹን። ኣሜን፣ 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 ኣሜን። ኣሜን፣ ኣሜን፣ እሺ፣ ኣሜን፣ ከም ፍቓድካ። ንኹሉ ጼርካዮ ብስልጣን ናይ ቃልካ፣ ሰማያት ተቑሞም ብዘይ ዓንዲ ጌርካ። ሃጽፍታት ናይ ባሕሪ ድማ ማዕበላቱ ሰጊሩ ይፈልጥን ካብ ዘብሓጸጽካሉ። ይኹን እንተበልካ ዝበልካ ይኸውን። ዝተዛረብካዮ እዋን ሓሊፉ ይፍጸም። ይኹን በል እሞ ጎይታይ ከምኡ ክኾነለይ። ሓንሳብ ተዛረቦም ክግዕዙ ኣኽራነ። ሃሌሉያ። ኣሜን እዩ ዝተርፎ ጎይታ ዘረባኻ፣ ኣሜን እዩ ዝተርፎ ጎይታ ተቓላፍካ፣ ኣሜን እዩ ዝተርፎ ጎይታ ተቓላፍካ፣ ኣሜን እዩ ዝተርፎ ጎይታ ተቓላፍካ። ኣሜን፣ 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 ኣሜን ዝበልካዮ ይኹን። ኣሜን፣ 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 ኣሜን ዝበልካዮ ይኹን። ኣሜን፣ ኣሜን፣ እሺ፣ ኣሜን፣ ከም ፍቓድካ ይኹን። ኣሜን፣ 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 ከም ፍቓድካ ይኹን። ኣሜን፣ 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 ከም ፍቓድካ ይኹን። ኣሜን፣ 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 ከም ፍቓድካ ይኹን። መገድኻ ንጹር ነቶም ዝፈልጡኻ፣ ግና ከቢድ እዩ ነቶም ዘይፈልጡኻ። ሓደ ሓደ ግዜ ነቲ ዘረባኻ ምርኣዩ ይስእን ነቲ ቃላት ኣፍካ። ዝተጣሕሰ መስለኒ ዝተሰግረ ቃልካ። ገፋዒ ክጭድር ሰሚዐ ኣንጻር ዘረባኻ። ግናኸ ኣይሰልጦን ወኻዕታኡ ሃድም። ካብቲ ዝበልካሉ ደረት ኣይሰግርን። ሃሌሉያ! ኣሜን እዩ ዝተርፎ ጎይታ ዘረባኻ፣ ኣሜን እዩ ዝተርፎ ጎይታ ተቓላፍካ፣ ኣሜን እዩ ዝተርፎ ጎይታ ተቓሊፍካ፣ ኣሜን እዩ ዝተርፎ ጎይታ ተቓላፍካ። ኣሜን፣ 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 ኣሜን ዝበልካዮ ይኹን። ኣሜን፣ ኣሜን፣ እሺ፣ ኣሜን፣ ከም ፍቓድካ ይኹን። ኣሜን፣ ኣሜን፣ ኣሜን ዝበልካዮ ይኹን። ኣሜን፣ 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 ኣሜን። ጸላእተይ ሓፊሮም ንድሕሪት ተመልሱ፣ ዝገበርካለይ ሰናይ ኩሉ እናረኣዩ። ክሳዕ ወሰን ምድሪ ባሪኽካኒ ኢኻ፣ ብግዜ ብቦታን ኣይትድረትን ኢኻ፣ ብግዜ ብቦታን ኣይትድረታ። ጸላእተይ ሓፊሮም ንድሕሪት ተመልሱ፣ ዝገበርካለይ ሰናይ ኩሉ እናረኣዩ። ክሳዕ ወሰን ምድሪ ባሪኽካኒ ኢኻ፣ ብግዜን ብቦታን ኣይትድረትን ኢኻ፣ ብግዜን ብቦታን ኣይትድረትን ኢኻ። ጌርካለይ ኢኻ እሞ ዓቢ ነገር፣ ዓቢ ነገር ጌርካለይ። ጌርካለይ ኢኻ እሞ ሰናይ ነገር፣ ሰናይ ነገር ጌርካለይ ኢኻ፣ ጌርካለይ ኢኻ እሞ ዓቢ ነገር፣ ዓቢ ነገር ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ሰናይ ነገር ጌርካለይ ኢኻ። ኩሉ ምስጋናኻ ክነግር የበልኩ፣ ከውርዮ ንስራሕካ ኣፈይ ምስ ከፈትኩ። ዝገበርካለይ እናተደጋገመ ዝገልጾ ኣይከኣልኩን ብምስጋና ዛዚመ። ዝገበርካለይ ኩሉ ርረርበ ክገልጾ ኣይከኣልኩን ብምስጋና ዛዚመ። ጌርካለይ ኢኻ እሞ ዓቢ ነገር፣ ዓቢ ነገር ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ሰናይ ነገር ጌርካለይ ኢኻ፣ ጌርካለይ ኢኻ ዓቢ ነገር፣ ዓቢ ነገር ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ሰናይ ነገር ጌርካለይ ኢኻ፣ ጌርካለይ ኢኻ፣ ጌርካለይ ኢኻ። ሃሌሉያ። ጸላእተይ ሓፊሮም ንድሕሪት ተመልሱ፣ ዝገበርካለይ ሰናይ ኩሉ እናረኣዩ። ክሳዕ ወሰን ምድሪ ባሪኽካኒ ኢኻ፣ ክሳዕ ወሰን ምድሪ ኣይትድረትን ኢኻ፣ ብግዜን ብቦታን ኣይትድረትን ኢኻ፣ ብግዜን ብቦታን ኣይትድረትን ኢኻ፣ ብግዜን ብቦታን ኣይትድረትን ኢኻ። ጌርካለይ ኢኻ እሞ ዓቢ ነገር፣ ዓቢ ነገር ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ሰናይ ነገር። ሃሌሉያ። ኣሜን። ጌርካለይ ኢኻ። ሃሌሉያ፣ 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 ሃሌሉያ። ነኽብሮ ነዚ ዓቢ ስምካ እግዚኣብሔር፣ ልዕል ነብለካ ኣለና። ኤልሻዳይ እግዚኣብሔር፣ ክብሪ ንዓኻ ይኹን። ጌርካልና ኢኻ ጎይታ የሱስ። ኦ ሃሌሉያ፣ የናዝሬት የሱስ ነመስግነካ ኣለና። ኣመስጊንና ኣይንጸግበካን ኢና እግዚኣብሔር፣ ንጸላእትና ዘሕፈርካ። ሃሌሉያ። ኪዳንካ ዘይትጠልም ናይ እስራኤል ቅዱስ እግዚኣብሔር፣ ሃሌሉያ። ነመስግነካ ኣለና በዚ መዓልቲ እዚ። ኦ ሃሌሉያ፣ ጎይታ የሱስ ተመስገን። ቀጺልና ድማ ናብቲ ዝካየድ ናይ ቃልካ ግዜ ድማ ንስኻ ምሳና ክትከውን፣ ብቓልካ ክትዛረበና እሙን ኢኻ እሞ ተመስገን እግዚኣብሔር። ስለ ኩሉ ነገር ተመስገን። ብሽም የሱስ፣ ኣሜን። ዝተጻሕፈ ዘላለም ጐይታ ክብሪ ንዓኻ ይኹን። ሕጂ እውን ኩሉ ግዜና፣ ሰዓትና፣ መደብና ኣሕሊፍና ንዓኻ ንህበካ ኣለና። ብወድኻ ብኢየሱስ ክርስቶስ ሕያውን ሽም። ኣሜን። ጐይታ ይባርኽካ ብሩኽ ሓወይ። እግዚኣብሔር ይባርኽካ። ክብሪ ንኣምላኽ ይኹን። ደሓን ዶ ቀኒኹም? ኩልኹም በዚ ሚድያ ትከታተሉና ዘለኹም ናይዚ ቤተ ክርስቲያን ሜምበርስ፣ ከምኡ እውን ኣብ ካልእ ኣብ ዝተፈላለየ ቦታ ዘለኹም ኣሕዋትና፣ ጸጋ እግዚኣብሔር ምሳኻትኩም ይኹን። ጐይታ ሎሚ እውን መደብ ኣለዎ ክዛረበና። ኩሉ ግዜ እግዚኣብሔር ኣምላኽ ንህዝቡ ከይተዛረበ ስቕ ኢሉ ሓሊፉ ኣይፈልጥን እዩ። እግዚኣብሔር ይዛረብ፣ ሓንሳብ፣ ክልተ ሳብ፣ ሰለስተ ሳብ፣ ኣርባዕተ ሳብ ይዛረብ እዩ። ሰብ ግና ኣየቕልብን እዩ ኣሎ ጽሑፍ። ንሕና ግና ካብቶም ዘቕልቡ፣ ከምተን ኣባጊዕ መጓሰ ኣምላኽ ድምፂ እግዚኣብሔር ዝሰምዓ፣ እቲ ድምፂ እግዚኣብሔር ሰሚዕና፣ ቃል እግዚኣብሔር ሰሚዕና፣ መጓሰ ኣምላኽ ስለ ዝኾንና፣ ንቓል እግዚኣብሔር ኣምላኽ ከም ዝፍጸም፣ ከም ዝገብር ኣሜንና ንመላለስ ስለ ዝኾንና፣ እግዚኣብሔር ክብሪ ንዕኡ ይኹን። ጐይታ ይባርኽኩም። ኣምላኽ ይመስገን። ሰብ ሚነሶታ ብዛሕሊ ቁሩብ ድምፅና ለዊጥኩሞ ኣለኹም። መቸም ድምፅና ከዓ ክዕረ ኢልና ተስፋ ንገብር ኣለና። እግዚኣብሔር ይባረኽ። ምናልባሽ ቁሩብ ናይ ድምፂ ኩነታት ናይ ዛሕሊ ድምፀይ ቀይርዎ ኣሎ። ይቕሬታ ተትኩ። ጐይታ ይባረኽ። እግዚኣብሔር ይመስገን። እግዚኣብሔር ሎሚ ኣዳሊልና ዘሎ ቃል እንታይ እዩ? እንታይ ንርኢ ወይ ድማ እንጥምቶ ነገር እንታይ እዩ? እንታይ ኣረኣእያናስ ከመይ እዩ? ከመይ ዓይነት ኣረኣእያ እዩ ዘለና? ክንውስን ከለና ኩሉ ግዜ መብዛሕትኡ ኣብ ህይወትና፣ ኣብ ስጋና ክልተ ደገታት ኣለዉ። ምናልባሽ ኣብዚ ቤተክርስትያን ኣይመሃርኩን፣ ኣብታ ዘገልግላ ቤተክርስትያን ግን ምሂረዮ። ክልተ ደገ እዩ ዘለዎ ንሰብ። እቶም ክልተ ደገታት ሓደ ዓይንና እዩ፣ ካልኣይ ከኣ እዝንና እዩ። እቲ እዝንና ብዙሕ ግዜ ብዙሕ ነገራት ብሓደ ክንሰምዕ ኣይንኽእልን ኢና፣ ጫውጫው እዩ ዝኾነና። ሓደ ግዜ ኣብ ሓደ እዋን ጥራሕ ኢና ንሰምዕ ብእዝንና። ብዓይንና ግን ኣብ ሓደ ግዜ ብዙሕ ነገር ክንርኢ ንኽእል ኢና። ብዙሕ ነገር ኦብዘርቭ ክንገብር ንኽእል ኢና። ሕጂ እቲ ምርኣይ ዝብል ክንርኢ ካብ መጽሓፍ ቅዱስ ዝተፈላለየ ኣርእስቲ ክትብዎ ትኽእሉ ኢኹም ናይ ሎም መዓልቲ። ኣነ ግን እንታይ ኢና እንርኢ፣ ብዝረአናዮ ኸ ከመይ ዓይነት ውሳነ ኢና እንውስን? ሰባት ብዝረኣይዎ፣ ነቲ ዝርእይዎ ዘበለ ነገራት ንዕኡ ብኡ ወሲኖም መገዶም ቅኑዕ ዝኾነ፣ ብኡ ወሲኖም ከዓ መገዶም ቅኑዕ ዘይኮነ ሰባት ክንርኢ ኢና። ካብ ዘፍጥረትን ዘጸኣትን ዳዊትን ክንርኢ ኢና። ከምኡ ከዓ ሓደ ኣርባዕተ ነጥብታት ከመይ እዩ እቲ ንእግዚኣብሔር ኣሚኑ ናይ እምነት ኣረኣእያ ስጉምቲ ዝስጉም ሰብ ከመይ ዝኣመሰለ ሰብ እዩ ክንሪኦ ኢና። ኩላትና ሓቢርና መጽሓፍ ቅዱስና ንኽፈት እሞ ዘፍጥረት ምዕራፍ 13 ካብ ፍቕሪ 10 ጀሚርና ከነንብብ ኢና። እግዚኣብሔር ይኽበር። እንታይ ይብል? ሎጥ ከኣ ዓይኑ ቋሕ ኣቢሉ ብዘሎ እቲ ጎልጎል ዮርዳኖስ ኩሉ ማይ መሊእዎ ከም ዘሎ ረኣየ። እግዚኣብሔር ንሶዶምን ጎሞራን ከየጥፍአን ከሎ እቲ ንዖዘር እትእቱ ከም ገነት ኤደን፣ ከም ገነት እግዚኣብሔር፣ ከም ምድሪ ግብፂ ነበረ። ሽዑ ሎጥ ንኹሉ ጎልጎል ዮርዳኖስ ሓረየ። ሎጥ ከኣ ናብ ምብራቕ ኣቢሉ ተጓዕዘ እሞ ንሓድሕዶም ተፈላለዩ ይብለና። እግዚኣብሔር ይመስገን። ኣረኣእያ ሎጥ። ሎጥ ሓደ ነገር ምርጫ ምስ ተዋህበ ቀልጢፉ ሓደ ነገር ርእዩ። እቲ ዝረኣዮ ኸኣ ንዒንቲ ጽቡቕ፣ ንኽትሪኦ ዘብህግ ልሙዕ ቦታ እዩ። ግን ኣብዚኣ ኣብ መጽሓፍ ቅዱስና ከነንብብ ከለና ኩሉ ግዜ መጽሓፍ ቅዱስና ክንሓቶ፣ ኣብ መጽሓፍ ቅዱስና ተጻሒፎም ዘለዉ ነገራት መልእኽቶም ክንፈልጥ ግድን ስለ ዝኾነ ከነንብብ ከለና ኣብኡ እንታይ ኢሉ? እታ ሶዶም ጎሞራሲ እንተ ኣብ ክልተ ነገር ትመስል ኢልዎ። ሓደ ከም ገነት እግዚኣብሔር ትመስል ኢሉስ መሊሱ ኸኣ ከም ምድሪ ግብፂ ትመስል። ክልተ ነገር ኣብ ሓደ ተሓቑፈ። ናይ ገነት ኤደን ዝመስል፣ ናይ ግብፂ ዝመስል ዘለዋ ምድሪ ከም ዝነበረት የርእየና። ሰዶምን ጎሞራ ቅድሚ እግዚኣብሔር ምጥፋኣ ዝነበረ ኩሉ ነገራ ንዒንቲ እተብህግ፣ ንኽትሪኣ እትስሕብ፣ ኣዝያ ምርፅቲ ቦታ፣ ብደገ ክትሪኣ ከለኻ ምርፅቲ ቦታ ከም ዝነበረት እዩ ዘርእየና። ሎጥ ነቲ ዝረኣዮ ደጋዊ ነገር፣ ነቲ ዝረኣዮ ብደገ ዝምልከት ነገር ንዕኡ ሪኡ፣ ነታ ከም ኤደን ገነት እትመስል እሞ ዘይኮነት፣ ግና ናይ ግብፂ ነገር ከኣ ዝመልኣ ምድሪ ንዓኣ ሪኡን መሪፁን ከም ዝተጓዕዘ ኢና ንርኢ። ጉዕዞ ናይ ሎጥ ኣብ መወዳእትኡ እንታይ ከም ዝኾነ ኩላትና ንፈልጥ ኢና። ሎጥ ኣብ ሶዶም ጎሞራ ከይዱ እቲ ለምለም ዝተባህለ፣ እቲ ክጠቕመኒ እዩ ዝበሎ፣ እቲ ክርዕመኒ እዩ ዝበሎ፣ እቲ ክባረኸሉ እየ ዝበሎ፣ እቲ ክጸግበሉ እየ ዝበሎ፣ እቲ ኣሓይ ክባረኻሉ እየን ዝበሎ፣ እቲ ኩሉ ነገረይ ክመልኣለይ እዩ ዝበሎ ንመርገም ኮይንዎ እምበር ንበረኸት ኣይኮነን። ጥፍኣት ኣምጺኡሉ እምበር ጸጋ ኣየምጽኣሉን። እቲ ንዒንቱ ጽቡቕ ዝኾነ ነገር፣ እቲ ንዒንቱ ሰናይ ዝኾነ ነገር፣ እቲ ብምርኣይ ዝበሃጎ ዝነበረ ነገር ኣብ ውሽጡ ግና ክፍኣት ዝመልኦ፣ ጽይቂ ዝመልኦ፣ ሕማቕ ዝመልኦ ከም ዝኾነ ኢና። እግዚኣብሔር ይመስገን። እምበኣር ብዝረኣናዮ፣ በቲ ኣብ ደገ ዘሎ ቀልጢፍና ብምጥማትና፣ ቀልጢፍና ብምርኣይና፣ ቀልጢፍና ብምብሃግና ክንውስን፣ ኣዒንትና ኣዝዩ ኣዝዩ ብኹሉ ነገር ፈተና ዝመልአ ወይ ድማ ተምፕት ዝኾነ እዩ። ልክዕ እንድሕር ደኣ ከድና ንዘፍጥረት ሳልሳይ ምዕራፍ እንድሕር ደኣ ተመሊስና፣ እታ ሰበይቲ ሲ ነቲ ቅድሚ ሕጂ ትሪኦ ዝነበረ ሲ ከም ዘይረኣየቶ እያ ኮይና። ኣዴና ሄዋን ነታ ገነት ምስ ረኣየታ ሲ ንምርኣያ ጽብቕቲ ኢላታ። ቅድሚ ሕጂ እኮ ነይራ እያ ኣብቲ ገነት። ቅድሚ ሕጂ እኮ ኣብቲ ትመላለሰሉ ዝነበረት ቦታ እታ ኦም ነይራ እያ። ግናኸ እታ ኣዒንታ በቲ ካልእ ዓይነት ኣረኣእያ ሪኣታ፣ ክትብህጋ ከኣ ጌራታ። ሓደ ሓደ ግዜ የዒንትና ንሕጊ ኣምላኽ ከነፍርስ፣ ነቲ ናይ እግዚኣብሔር ዘበለ ሓሳብ ንዕኡ ከይፍጸም ብዒንትና ተደሪኽና ብዝረኣናዮ ዘበለ ወሲንና ክንከይድ ከለና ናብ ጥፍኣት ክእትወና ይኽእል። ኣሕዋተይ፣ ኩሉ ኣብዚ ምድሪ እንሪኦ ኩሉ ጽቡቕ ዝመስል ነገር ጽቡቕ ከይከውን እዩ። ኣረኣእያና በቲ ኣረኣእያ እግዚኣብሔር፣ በቲ ናይ እግዚኣብሔር ነገር ክንሪኦ ኣገዳስን ጽቡቕን እዩ። ኣብዚ ንሪኦ ዘለና ምዕራፍ 11 ዘፍጥረት፣ እቲ ኣረኣእያ ናይቲ ሓደ ካልኣይ ሰብኣይ ከኣ እንድሕር ርኢና፣ ኣብርሃም፣ ሎጥ ከምዚ ዓይነት ኣረኣእያ ሪኡ፣ ከምዚ ዓይነት ብሂጉ ዝበሃግ ዝለምዐ ደስ ዘብል ቦታ መሪጹ ከም ዝኸደ ኢና ንርኢ። ናይ ኣብርሃም ምርጫ ግን እንታይ ኢሉ? ሎጥ ካብኡ ምስ ተፈልየ ይብለና። ፍቕዲ 14 የንብብ ኣለኹ። ዘፍጥረት ምዕራፍ 13 ፍቕዲ 14። ሎጥ ካብኡ ምስ ተፈልየ ድማ እግዚኣብሔር ንኣብርሃም፣ ዓይንኻ ቋሕ ኣብል እሞ ካብዚ ዘለኻዮ ቦታ ንሰሜን፣ ንደቡብ፣ ንምብራቕ፣ ንምዕራብ ኣቢልካ ጠምት። ዋው፣ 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 ዋው። እግዚኣብሔር ዝርእየልካ ምርኣይ እቲ ዝበለጸ ነገር እዩ። ሎጥ ባዕሉ ዝረኣዮ፣ ባዕሉ ዝመረጾ፣ ባዕሉ ዝወሰኖ ውሳነ ወሲኑ መወዳእትኡ ጽቡቕ ከም ዘይኮነ ኢና ንርኢ። ኣብርሃም ግና እግዚኣብሔር ዝወሰነሉ፣ እግዚኣብሔር ዝረኣየሉ፣ እግዚኣብሔር ዝጠመተሉ፣ እግዚኣብሔር ዝሓሰበሉ፣ እግዚኣብሔር ኣውፂኡስ ጠምት ኢልዎ። ዋው፣ ዋው፣ እግዚኣብሔር ይመስገን። እግዚኣብሔር ዝርእየልካ፣ እግዚኣብሔር ዝጥምተልካ፣ እግዚኣብሔር ዝሓስበልካ ነገር ከም ዘሎ ርኢኻ፣ እቲ ባዕልኻ ዝረኣኻዮ፣ እቲ ባዕልኻ ዝጠመትካዮ፣ እቲ ባዕልኻ ዝሓሰብካዮ ንሱ ዘይኮነስ እግዚኣብሔር ዝሓስበልካ፣ እግዚኣብሔር ዝርእየልካ፣ እግዚኣብሔር ዝጥምተልካ ነገር ምጥማትን ምርኣይን ኣዝዩ በረኸትን ጸጋን ልምዓትን ሓጎስን ኣለዎ። ቁጽሪ 15 እንታይ ይብለና? እዛ ንስኻ እቲኣ ዘለኻ ኩላ ምድሪ ንኣኻ ንዘርእኻ ንዘለኣለም ክህቦ እየ። ይገርመኩም እዩ። ምናልባሽ እዛ ኣብርሃም ዝሪኣ ዘሎ ምድሪ ኣብቲ እዋን እቲ ዝሪኦ ዘሎ ግዜ በቲ ናይ ኣብርሃም ኣረኣእያ ከምቲ ናይ ሶዶም ልምዕቲ፣ ከምቲ ናይ ሶዶም ጽብቕቲ፣ ከምቲ ናይ ሶዶም ተገርም፣ ከምቲ ናይ ሶዶም ተብህግ ኣይኮነትን ነይራ ክትከውን ትኽእል። ናተይ ኣተሓሳስባ እየ። ከምኡ ኣይኮነትን ክትከውን ትኽእል እያ። ግናኸ እግዚኣብሔር ዝረኣየልካ ደረቕ ዝመስል ቦታ፣ ዘየጽግብ ዝመስል ቦታ፣ ግናኸ ንወለዶ ዝኸውን በረኸት ዘለዎ፣ ንዓኻ ጥራሕ ዘይኮነስ ንውልድካ፣ ንዘርእኻ ኢሉ፣ ንደቂ ደቅኻ ዝኸውን በረኸት ኣብዚ ቦታ እዚ ኣንቢረ ኣለኹ እሞ፣ እዚ ትሪኦ ዘለኻ ንሰሜን፣ ንምብራቕ፣ ንምዕራብ፣ ንኹሉ እቲ ጥምቶ ዘበልገ ኩሉ እግዚኣብሔር ኣምላኽ እሱ ንዓኻ ሂበካ ኣለኹ። ንወለዶ ዝሓስብ ኣምላኽ ኣለካ። ብራእይ ኣምላኽ፣ በቲ እግዚኣብሔር ዝርእየልካ እምበር በቲ ንስኻ ትርእዮ ኣይትመላለስ። መብዛሕትኡ ግዜ ክንሓስብን ክንገብርን ከለና ቀዳምነት እንህቦ ክህልወና ግድን ኣለዎ። መጀመርያ መንግስቲ ኣምላኽን ጽድቅን ዘትኮረ፣ መጀመርያ ናይ እግዚኣብሔር ነገር ዘትኮረ ኣረኣእያ ክንርኢ ይግባኣና። ዘለናዮ ዘበን፣ ዘለናዮ ግዜ፣ ኩሉ ኣረኣእያና፣ ኩሉ መገድና፣ ኩሉ ጉዕዞና ነቲ ንስጋና ዝጠቅም፣ ነቲ ንዓና ዝሓይሽ ዝመስለና ኢልና ዝሰጎምናዮን ዝወሰንናዮን ውሳነ ምናልባሽ ናብ ዘይተፈልጠ ደልሃመት፣ ናብ ዘይተፈልጠ ሁመት ከእትወና ይኽእል እዩ። ምናልባሽ እውን ከምኡ ጌርና ኣንደልሂጽና ክንከውን ንኽእል ኢና። እግዚኣብሔር ግን ኩሉ ግዜ ዕድል ኣለዎ። ሕጂ እውን እግዚኣብሔር ዕድል ሂቡ፣ በቲ ኣነ ዝርእየልካ ኣረኣእያ ተመላለስ፣ በቲ ኣነ ዝደልየልካ መገዲ ብኡ ኺድ ይብለና ኣሎ ጎይታ። እዚ ናይ ኣብርሃም ምርጫ ንዘርእኻ፣ ንደቅኻ፣ ንደቂ ደቅኻ ሰብ ሓመድ ምድሪ ቆጺሩ ዝኽእል እንተኾይኑ፣ ዘርእኻ ከምኡ በዚሖም፣ ከምኡ ለሚዖም፣ ከምኡ በርኪቶምሲ፣ እዛ ምድሪ እዚኣስ ንዕኦም ዝኸውን በረኸት፣ ንዕኦም ዝኸውን ጸጋ። ምናልባሽ ኣብቲ ዳሕራይ ናይ ደቂ እስራኤል ክንምለስ ከለዉ ክንርኢ ኢና፣ መዓርን ጸባን እተውሕዝ ምድሪ፣ መዓርን ጸባን እተውሕዝ ምድሪ፣ ንወለዶ ትኸውን ምድሪ እግዚኣብሔር ርእዩ ኣሎ። እግዚኣብሔር ከምዚ ዓይነት ንላዕሊ ጠምት፣ ሰማይ ጠምት። በቃ ኣብርሃም ንምድሪ ጠሚቱ ከምዚ ከምዚ ኢሉ፣ ግን እግዚኣብሔር ንኣብርሃም ደገ ኣውፂኡ ሰማይ ጠምት፣ በቃ ሰማይ ጠምት፣ ኮኸብ ቁፀር፣ ኣብ ሰማይ ዘሎ ነገር ኮኸብ ቁፀር። ዘርእኻ ክሳዕ ክንድዚ ከብዝሖም እየ፣ ክሳዕ ክንድዚ ክምዕብሉ እዮም። እግዚኣብሔር ኣምላኽ ኣረኣእያና ንሰማያዊ ነገር፣ ነቲ ናይ እግዚኣብሔር ሓሳብ። ጳውሎስ ክጽሕፍ ከሎስ እንታይ ኢሉ? ኣዒንቲ ልቦናኹም በሪሁ ተስፋ ጽዋዕኹም እንታይ ምዃኑ፣ ካልኣይ ኤፌሶን ማለት እዩ፣ ካልኣይ ምዕራፍ፣ ተስፋ ጽውዑ እንታይ ምዃኑ፣ ሃብቲ ክብሪ ርስቱ እንታይ ምዃኑ፣ ምግፍሑ፣ ምንውሑ፣ ምዕማቑ እንታይ ምዃኑ ክትፈልጡስ እጽልየልኩም ኣለኹ። ጳውሎስ ዝጸለዮ ጸሎት፣ ኣነ ኸኣ ንኹልኻትኩም ኣሕዋተይን ኣሓተይን እጽልየልኩም ኣለኹ። ተስፋ ጽውዑ፣ ናይ እግዚኣብሔር ጸውዒት፣ ናይ እግዚኣብሔር ተስፋ ንዓኻ፣ ንዓኺ፣ ንኹላትና ዓብዪ ዝኾነ ናይ እግዚኣብሔር ተስፋ ኣለዎ። ኣዒንቲ ልቦናና ክኽፈት፣ ብምልኣት ነቲ ናይ እግዚኣብሔር ነገር እናቐደምና፣ ነቲ ናይ ኣምላኽ ነገር እናሓሰብና፣ ነቲ ናይ እግዚኣብሔር ነገር ንላዕሊ እናሓሰብና ናብኡ ገጽና ክንጥምት እሞ በረኸት ኣምላኽ ክንወርስ፣ ንሰማይ ገጽና ክንጥምት፣ እግዚኣብሔር በረኸቱ ኣብ ህይወትና ኣዝዩ ኣዝዩ ዝመልአ ዝበዝሐ ክኸውን። ቆጺርካ ዘይውዳእ በረኸት ኣሎ። ንሰማይ ምጥማትሲ ቆጺርካ ዘይውዳእ በረኸት የምጽእ እዩ። ንወለዶ ዝመሓላለፍ በረኸት የምጽእ እዩ። ንዘርኢ ዝመሓላለፍ በረኸት የምጽእ እዩ። እቲ ናይ ሰማያዊ ነገር፣ እቲ ናይ ላዕሊ ነገር እናሓሰብና፣ እቲ ናይ ሰማይ ነገር እናሓሰብና ክንከይድ ከለና፣ እቲ ናይ ምድሪ ነገር እግዚኣብሔር ኣምላኽ እናመልኦ፣ እቲ ናይ ምድሪ ነገር እግዚኣብሔር ኣምላኽ እናመልኣልናን እናጸገወናን ክኸይድ ከሎ ክንርኢ ኢና። መብዛሕትኡ ግዜ ኣብቲ ናይ ምድሪ ግዜና ኣብ ምድሪ ክንነብር ከለና፣ በቲ ዘሎ ናይ ምድሪ ልምዓት፣ በቲ ዘሎ ናይ ምድሪ ነገር ስጋ ሒዙና፣ ሸምቢቡና፣ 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 ካብ ቤት ኣምላኽ ከየውጻና፣ ጥዒምና፣ ሃብቲ በረኸት ጥዒምና፣ ሽው ኢልና ከይንኸይድ እሞ፣ ዳሕራይ ቀልጢፍና ምስ ወደቕና፣ ወይ ኣነ ግዲ ናበይ ከይደ ከይንብል፣ ኣቐዲምና መንግስቲ ኣምላኽ ዝርኢ፣ ናይ እግዚኣብሔር ሓሳብ ዝፍጽም፣ ሓሳብ ኣምላኽ ዝገብር፣ ናይ እግዚኣብሔር ነገር ኣቐዲምና ክንሓስብ ይግብኣና እዩ። ኣብ ዘፍጥረት ኣብዚ ኣኺልና ናብ ዘጸኣት ዘሎ መገዲ ክንከይድ እሞ ክንርኢ፣ እግዚኣብሔር ኣምላኽ ኣብ ዘጸኣት እናንበብኩ ከለኹ ኩሉ ግዜ እንታይ እየ ዝብል? ዋላ ኣብ ብዙሕ ግዜ ነቶም ዘገልግሎም ኣሕዋት እንታይ እየ ዝብሎም? መጽሓፍ ቅዱሰይ ከምቲ ናይ ካልኦት ሃይማኖታውያን ዘንብብዎ ገይረ ኣየንብቦን እየ። መጽሓፍ ቅዱሰይ ሪዝን እናገበርኩ፣ እናሓተትኩ፣ እናጠየቕኩ እየ ዘንብቦ። ስለዚ ኸዓ መጽሓፍ ቅዱሰይ ክሓቶ፣ ልክዕ ከምቲ ሃይማኖት እናፈራሕካ ከይትሓቶ ከይከውን እናበልካ ትገብሮ ዘይኮነስ፣ እግዚኣብሔር ኣምላኽ ጠይቐኒ፣ ሕተተኒ ዝብል ኣምላኽ ስለ ዝኾነ፣ ኣብ መጽሓፍ ቅዱስ ከኣ እናሓተትኩ እየ ዘንብቦ። እግዚኣብሔር ይመስገን። ዘጸኣት ክንርኢ ከለና፣ ታሪኽ ናይ ደቂ እስራኤል ካብ 19 እንድሕር ርኢና፣ 19 እግዚኣብሔር ኣምላኽሲ ንደቂ እስራኤል ባዕሉ ክዛረቦም፣ ሙሴ ጥራሕ መሪሕዎም ክኸይድ ዘይኮነስ፣ እግዚኣብሔር ህላውነቱ ኣብ ማእከሎም ከም ዘሎ፣ እግዚኣብሔር መሪሑ ባዕሉ እውን ኣብ መዝሙር ዳዊት ይብለና፣ ኣብ ትንቢት እውን ብዙሕ ግዜ ተዛሪቡ፣ "ብኽታፍ ንስሪ ጼረ ተሸኪመካ እየ ዎ እስራኤል" እናበለ ይዛረቦም እዩ ኣብ ብዙሕ መልእኽትታት። እንተኾነ ግን ናይ ደቂ እስራኤል ጸገም እንታይ እዩ ነይሩ? መጀመርያ እግዚኣብሔር ኣምላኽ ባዕሉ ክዛረቦም ኢሉ ጀሚሩ ኣብዚ 19 ምዕራፍ፣ ዘጸኣት 19 ምዕራፍ ወደ 16 እንታይ ይብል? እግዚኣብሔር ድማ ካብቲ ከረን ንሙሴ ተዛረቦ፣ እቶም ህዝቢ ድማ ድምፂ እግዚኣብሔር ሰምዑ። እግዚኣብሔር ኣምላኽሲ ህላውነቱ ናቱ ፕረዘንስ ኣብ ሙሴ ጥራሕ ደይኮነስ ኣብ ደቂ እስራኤል እቲ ህልዌ እግዚኣብሔር፣ እቲ ኣምላኻዊ መለኮታዊ ዝኾነ እግዚኣብሔር ኣብ ማእከሎም ምስኦም ምዃኑ፣ ንሱ ከም ዝኾነ ዝመርሖም ሙሴ ዘይኮነስ ንሱ ሒዝዎም እኸይድ ከም ዘሎ ክፈልጦም መታን ኢሉስ ድምፁ ከይተረፈ ኣስሚዕዎም እዩ። ኦ ማይ ጉድነስ፣ ከመይ ኮን ይኸውን? ድምፂ እግዚኣብሔር ኣምላኽ ንሰምዕ እንዲና። ክንሰምዕ ከለና ንሕና ድምፂ እግዚኣብሔር ኣምላኽ ምስ መንፈስና እግዚኣብሔር ይዛረበና፣ እግዚኣብሔር ተዛሪቡኒ ንብል፣ ወይ ብቓል እግዚኣብሔር ኣምላኽ እግዚኣብሔር ይዛረበና እሞ እግዚኣብሔር ተዛሪቡኒ ንብል፣ ወይ ብዝተፈላለየ ነገራት ብኣሕዋትና እግዚኣብሔር ይዛረበና እሞ እግዚኣብሔር ተዛሪቡኒ ንብል። እዚ መገዲ እዚ ግን ፍሉይ ዓይነት ኣዘራርባ እዩ። እግዚኣብሔር ባዕሉ ክገርመኩም ንደቂ ሰባት ንኣኼባ ተኣኪቡ ከሎ ህዝቢ ኣብ መጽሓፍ ቅዱስና ክልተ ግዜ ዓው ኢሉ ተዛሪቡ። ሓደ ኣብዚ ንዛረቦ ዘለና ኣብ 19 ምዕራፍ ዘጸኣት ተዛሪቡ ኣሎ። ካልኣይ ከኣ ኣብ ወንጌል ዮሃንስ ደበና ዓው ኢሉ እግዚኣብሔር ኣምላኽ ከም ተዛረበ፣ ደበና እዩ ኢሎም ንየሱስ ክርስቶስ ምስ ኣቦ ክዛረብ ከሎ ምስ ሰምዕዎስ እንታይ እዩ እዚ ድምፂ ኢሎም ዝፈርሕሉ ኣብ ክልቲኡ ኢና ድምፂ እግዚኣብሔር ኣምላኽ ንርኢ። እምበኣር ንደቂ እስራኤል ንሱ መራሒኦም፣ ንሱ ኣምላኾም፣ ንሱ መገዶም፣ ንሱ ምስኦም እጓዓዝ ከም ዘሎ ከፍልጦም ኢሉ ኣብቲ 16 ምዕራፍ እግዚኣብሔር ድማ ካብቲ ከረን ንሙሴ ተዛረቦ። እቶም ህዝቢ ድማ ድምፂ እግዚኣብሔር ሰምዑ። እሞ ሙሴ ንስኻ ተዛረበና፣ ንእግዚኣብሔር ክዛረበና ኣይንደልን ኢና። ፈሪሆም። እግዚኣብሔር ክዛረበና እባ ምሓሸና ነይሩ እባ ምበልኩ ኣነስ። ሙሴ ንስኻ ተዛረበና፣ እግዚኣብሔር ኣይዛረበና። ዘፍርሕ ድምፂ ድዩ ነይሩ? I don't know። እምበኣር እግዚኣብሔር ኣምላኽ ህላዌኡ ኣብ ማእከል ደቂ እስራኤል እናተመላለሰ እናኸደ ከሎ ንሱ መራሒኦም ከም ዝኾነ፣ ብዘይካ ኣብዚ ንሱ ብለይቲ ብዓንዲ ሓዊ ብቐትሪ ብዓንዲ ደመና እናመርሐ ኣብ ማእከል እስራኤል መገዶም ሒዝዎም ዝኸይድ ዝነበረ እግዚኣብሔር ምዃኑ ከነስተውዕለሉ ይግባኣና እዩ። ደቂ እስራኤል ግና ንሙሴ እምበር ንእግዚኣብሔር ኣይረኣይዎን። ንመን እዮም ዝርእዩ ነይሮም? ንሙሴ እምበር ንእግዚኣብሔር ኣይረኣይዎን። ንሙሴ እምበር ንእግዚኣብሔር ኣይሰምዕዎን። ኣሕዋተይ፣ ንመን ንሰምዕ? ንመን ኢና ንርኢ? ብሓቂ ሕቶ ዝኾነኒ ብዙሕ ነገራት ኣለዉ። ብፍላይ ኣብ ዘለኽዎ ግዜ ኣብ 91 ጀሚረ ጁላይ ናይ ሃይ ስኩል 11 ክፍሊ ከለኹ እዩ ንመጀመርያ ግዜ ቃል ኣምላኽ ከካፍል ተዋሂቡኒ። ወዲ 17 ዓመት፣ 91 ናጽነት ኮይኑስ ኣብ ጁን ዝነበረ ኮንፈረንስ ንመጀመርያ ግዜ ወንጌል ክሰብኽ ንእሽተይ ኣፍሮ ቆልዓ ለይለይ ዝብል ቀጢን ወንጌል ክሰብኽ ኢለ መጀመርያ መድረኽ ወፂአ። ስጋዕ ሕጂ ኸ እግዚኣብሔር ብዝሃበኒ ጸጋ ይዛረብ ኣለኹ። ግን ፍርሓት ኣለኒ፣ ንገዛእ ርእሰይ ፍርዲ ከየምጽእ። እንተኾነ ግን ኣብዚ ነዊሕ ዝጸናሕኩሉ ግዜ ሰብ ክርኢ ከለኹ ሕጂ ደቂ ሰባት ኣዒንቶም ካብ እግዚኣብሔር ኣልዒሎም ንኻልኦት ሰባት እናረኣዩ፣ ደድሕሪ ካልኦት ሰባት ክጎዩ፣ ደድሕሪ ነቢያት፣ ደድሕሪ ሃዋርያት ዝበሃሉ፣ ደድሕሪ ኣገልገልቲ ዝበሃሉ፣ ደድሕሪ ሰባኻያን ዝበሃሉ፣ ደድሕሪ ተኣምራት ዝገብሩ ኢና ዝበሃሉ፣ ደድሕሪ ከምዚኦም ዝበሃሉ፣ እቶም ቦርን ኣጌን ዝተባሃልና ንእግዚኣብሔር እነፍቅር ሰባት፣ እቶም ንእግዚኣብሔር እንደሊ ሰባት፣ እቶም ሰዓብቲ ኣምላኽ እንበሃል ሰባት፣ ነቲ ናይ እግዚኣብሔር ነገር ሓዲግና ነቢ ክስቶ፣ ጸላያይ ክስቶ፣ መልእኽተኛ ክስቶ እናበልና፣ ልክዕ ከምዚ ደቂ እስራኤል እቲ እግዚኣብሔር ባዕሉ ዝተዛረቦም መልእኽቲ ዝገደፈሎም፣ እቲ ባዕሉ ንሱ ድምፂ ዝሃቦም ገዲፎም ንሙሴ ጥራሕ ክርእዩ፣ ንሙሴ ጥራሕ ክጥምቱ ገይሮም። ከምኡ እንድሕር ደኣ ኮይኑ ኣዝዩ ሓደገኛ። ልክዕ ኣጠማምትኦም ኣረኣእይኦም ኣብ ሙሴ ጥራሕ ስለ ዝነበረ ንዕኦም መፈንጠራ እዩ ኮይንዎም። ሙሴ ምርኣይ ንዓኣቶም ኣይጠቐሞምን። ንዓኣቶምሲ ፈጺሙ ኣይዓገቦምን። ምኽንያቱ ኣብ ፈተና ኣውዲቕዎም። ዘጸኣት 32 ምዕራፍ ቁጽሪ 1 ከንብብ። እቲ ህዝቢ ኸኣ ሙሴ ካብ ከረን ከይወረደ ከም ዝደንጎየ ምስ ረኣየ፣ ናብ ኣሮን ተኣከበ እሞ፣ ነዚ ካብ ምድሪ ግብጺ ዘውጽኣና ሙሴ፣ እቲ ሰብኣይ እንታይ ከም ዝረኸቦ ኣይንፈልጥን ኢና እሞ፣ ንስኻ ቀቅድሜና ዝኸዱ ኣማልኽቲ ግበረልና በልዎ። ዋው፣ ዋው፣ ዋው። ካብ ምድሪ ግብጺ ሙሴ ኣየውጽኦምን። ኣታ ኣየውጽኦምን በሉ፣ ኣታ ኣየውጽኦምን። ሙሴ ካብ ምድሪ ግብጺ ኣየውጽኦምን። እዞም ህዝቢ እዚኣቶም ግና ኣረኣእዮምን ኣጠማምትኦምን ኣብ ሙሴ ስለ ዝነበረ፣ ካብ ምድሪ ግብጺ ዘውጻና ሙሴ እዩ፣ ሙሴ እዩ እዮም ዝብሉ ነይሮም። እቲ ካብ ምድሪ ግብጺ ዘውጻና ሙሴስ የለን። ኣበይ ኣሎ እቲ ብዓንዲ ደመና ዝመርሕ ዝነበረ ኣምላኽ? ኣበይ ኣሎ እቲ ብዓንዲ ሓዊ ዝመርሕ ዝነበረ ኣምላኽ? ኣበይ ኣሎ እቲ ድምፁ ኣብ ከረን ዘስምዖም ኣምላኽ? ኣበይ ኣሎ? ኣረኣእዮኦም ግና ኣብ ሙሴ እምበር ኣብ እግዚኣብሔር ኣይነበረን። ኣቱም ህዝቢ ኣምላኽ ስምዑኒ። ኣረኣእያና፣ ኣጣምታና ኣብ እግዚኣብሔርን ኣብ ቃል እግዚኣብሔርን እንተዘይኮይኑ፣ ዓሊና ክንጠፍእ ኢና። ኣብ ሓደ እዋን ሸቢብና ክንዓልው ኢና እሞ ናብ ካልእ መገዲ ክንከይድ ኢና። ከም ኣገልጋሊ እግዚኣብሔር እዛረብ ኣለኹ። ከም ናይ እግዚኣብሔር ኪዳን ዘለዎ ሰብ ይነግር ኣለኹ። ኣረኣእያኻ እንታይ እዩ? ከመይ ኣሎ ሕብረትካ ምስ እግዚኣብሔር? ነቲ ስጋዕ ሕጂ ብህይወት ዘንብረካ ዘሎ፣ ምሳኻ ኮይኑ ኣብ መስቀል ተሸንኪሩ ዘድሓነካ እግዚኣብሔር፣ ቀረባኻ ካብ እስትንፋስካ ቀረባ እየ፣ ምሳኻ ኣለኹ ዝብለካ ሓዲግካ፣ ነቲ ምሳኻ ዝጓዓዝ ለይትን መዓልትን ኣብ መደቀሲኻ ይኹን ኣብ ኩሉ ቦታ ምሳኻ ዘሎ እግዚኣብሔር ዲኻ ወይስ ነቲ ንኻልኦት ሰባት ኣለዎ ኢልካ እትሓስቦ ኢኻ ትደሊ ዘለኻ? ኣየናይ ኢኻ ትደሊ ዘለኻ? ነየን ኢኻ ሃሰውሰው ትብል ዘለኻ? ነየን ኢኻ እትደሊ ዘለኻ? እግዚኣብሔር ቀረባ እዩ። እግዚኣብሔር ምሳኻ እዩ። እቲ ዘድሓነካ ኣምላኽ፣ እቲ ካብ ጸልማት ናብ ብርሃን ዘውጻካ ኣምላኽ፣ እቲ ካብ ዘገርም ጭንቂ ናብ ብርሃን ዘምጻካ ኣምላኽ፣ እቲ ብዝተፈላለየ በረኻ መሪሑ ዘሳገረካ ኣምላኽ፣ እቲ ኣብ ዘይትኽእለሉ ግዜ ኣለኹ እናበለ ብኽናፍ ንስሪ ተሸኪሙ ዘሳገረካ ኣምላኽ፣ ኣብ ዘይፈልጦ ዓዲ ኣምጺኡ ዘኽበረካ ኣምላኽ፣ ሕጂ እውን ንሱ ምሳኻ እዩ። ካልእ ኣየድልየካን እዩ። ሕብረት ምስ እግዚኣብሔር፣ ምስ ቃል እግዚኣብሔር እምበር ምስ ካልኦት ኣየድልየካን። ሓወይ፣ ሓፍተይ፣ ፕሊስ፣ ኣረኣእያኹም ከም ደቂ እስራኤል ናብ ሙሴ ኣይኹን። ብናይ ሙሴ ኣረኣእያ ኣይትተዓዛዘሩ። ሙሴ፣ ሙሴ እናበልኩም፣ ጸጋ እግዚኣብሔር ንኹላትና ተገሊጹ እዩ። ኣብ ዝሓለፈ ግዜ ብዛዕባ ጸጋ እግዚኣብሔር ኣምላኽ ተዛሪበ ኣለኹ። እቲ ናይ እግዚኣብሔር ጸጋሲ ንነፍሲ ወከፍ ኣለና፣ ኣሕዋተይ። እቲ ጸጋ እቲ ከመላልሰና፣ ከንብረና፣ ክዕብየና፣ ከሰጉመና ዝኽእል ጸጋ እዩ። ክቡራት ኣሕዋተይ፣ ምናልባሽ ከይተረዳእና፣ ከይፈለጥናዮ፣ ኣንሰቲትና ናብ ካልእ መገዲ ንጓዓዝ እንተለና፣ ተመለሱ። ተመለሱ። ቃል እግዚኣብሔር ህያው እዩ። ተመለሱ፣ እግዚኣብሔር ኣምላኽ ቀረባኹም እዩ። ተመለሱ፣ ምስ እግዚኣብሔር ሕብረትኩም ግበሩ። ከምኡ እናበላ እየን እተን ካልኦት ቤተክርስትያናት ናብ ካልእ ኸይደን ማእኸላይ መተዓረቒ ደልየን፣ እቲ እግዚኣብሔር ዝቐርበን ዝነበረ ኣዝዩ ስለ ዝረሓቐን፣ ንሕና ንኣምላኽ ብቑዓት ኣይኮንናን፣ መተዓረቒ የድልየና እዩ፣ ማእኸላይ መተዓረቒ እናበላ ንኻልኦት ኣማልኽቲ ይኹን ንኻልኦት ሰባት ኣብ መንጎ እንዳእተዋ፣ ነትን ዘለወን ርክብ ምስ እግዚኣብሔር፣ እቲ ቀረባ ርክብ ኣርሒቐንኦ ናብ ካልእ መገዲ ዝተጓዕዛ። ናብኡ ገጹ ከየኺደና፣ ናብኡ ገጽና ከይንኸይድ ንጠንቀቕ፣ ኣረኣእያና ንለውጥ። ብናይ እግዚኣብሔር ኣረኣእያ ንርአ። እዚ ምናልባሽ ብዙሕ ግዜ ዋላ እቲ ከምዚ ክብል ከለኹ ሓደ ሓደ ግዜ ዋላ እቲ ናይ እግዚኣብሔር ጸጋ ዝመልኦ ሰብ፣ እቲ ናይ እግዚኣብሔር በረኸት ዘለዎ ሰብ ከንደልህጽ ወይ ክወድቕ ወይ ድማ ሕቶ ክፈጥሮ ይኽእል እዩ። ኣብ መጽሓፍ ቅዱስና ዋላ ሙሴ፣ እስከ ንሙሴ ንሕተቶ። ሙሴ፣ ኣቦና ሙሴ እንታይ ኢሉ? ሙሴ ሓደ ግዜ ሲ፣ ክገርመኩም፣ እዚ ንብዙሓት ሰባት ፈተና ይገብር እዩ ክብለኩም ከለኹ፣ ሙሴ ሓደ ግዜ ንሱ ንባዕሉ ሙሴ፣ እዚ ኩሉ ከምዚ ሕጂ ንደቂ እስራኤል ኣረኣእይኦም ናይ እግዚኣብሔር ኣረኣእያ ኣረኣእያ ሓዲጎም ኣብ ሙሴ ዝጥምቱ ዝነበሩ፣ ሓደ ግዜ ሙሴ ኸዓ ግር ግር ኢልዎ። ኩላትና ዘጸኣት ምዕራፍ 33 ቁጥሪ 12 እስከ ንኽፈት እሞ ከነንብብ ኢና። ዘጸኣት ምዕራፍ 33 ቁጥሪ 12። ሙሴ ድማ ንእግዚኣብሔር፣ "እንሆ ንስኻ ነዚ ህዝቢ እዚ ኣደይቦ ትብለና ኣሎኻ፣ ምሳይ ንመን ከም እትሰድድ ከኣ ንስኻ ኣየፍለጥካንን። ንስኻ ግና ብስምካ ኣፍለጥኩኻ፣ ብስምካ እፈልጠካ ኣለኹ፣ ኣብ ዓይነይ ድማ ሞገስ ረኺብካ ኢኻ በልካኒ።" ሙሴ ንባዕሉ እስክገርመኩምሲ፣ ሓደ ግዜሲ ኣደይቦ ትብለና ኣለኻ እሞ፣ ምስ መን ደኣ ክድይብ እየ? እዚ ኩሉ ንሱ ንገዛእ ርእሱ ሙሴ ከምዚ ሕጂ ክንብሎ ዝጸናሕና፣ ብዓንዲ ደበና ዝመርሐ፣ ባሕሪ ዘሳገረ፣ ኔው ዘሳገረ፣ ከይዱ ቀሪቡ ቀሪቡ ነቲ ኸረን ኮለል ክብል ምስ ጸንሐ፣ ኣብቲ ኸረን ምስ ኮለሉ ምስ ኮለሉ፣ ነዚ ኸረን እዚ ዝኮለልኩሞ ይኣኽለኩሞ፣ ሕጂ ንያርኮ ቅረቡ፣ ኪዱ ንያርኮ ክትኣትውዋ ኢኹም። ካብ ሕጂ ንኔው ዝነውሐ ጉዕዞ የብልኩምን፣ ንያርኮ ክትኣትዉ ኢኹም ክብሎም ከሎሲ፣ ነዚ ህዝቢ እዚ ሒዝካዮ ኺድ ትብለኒ ኣለኻ፣ መን ደኣ ምሳይ ክትሰደድ ኢኻ ኢልዎ። ዋ፣ ከምዚ መጽሓፍ ቅዱስ ዘንብብ፣ ዋ፣ ኣታ ሙሴ፣ እንታይ ደኣ ኾንካ? ከምኡ እየ ዝብል፣ ኣነ ሓትት እየ፣ ከንብብ ከለኹ፣ ሲሪየስሊ፣ ኣብ ቅድሚ እግዚኣብሔር ዝብለኩም ዘለኹ፣ ነቶም ኣገልገልቲ ኣምላኽ፣ ኣታ ከመይ ደኣ ኾንኩም ደኣ ገለ ዝብል። ኣነ ንገዛእ ርእሰይ ብዙሕ ውድቀት ዝገብር ከለኹ፣ ሓደ ሓደ ግዜ ከምዚ ዓይነት ክርኢ ከለኹ፣ ሙሴ፣ እንታይ ደኣ ኾንካ ወደይ? እዚ ኩሉ ምሳኻ ክመርሓካ ውዒሉ፣ ብዓንዲ ደበና፣ ንመን ደኣ ምሳይ ክትልእኽ ኢልካ ትሓትት ኣለኻ? እቶም ዓበይቲ ኣገልገልቲ ናይ እግዚኣብሔር ሰባት ሓደ ሓደ ግዜ እውን ከምኡ ክንከውን ንኽእል ኢና። ግራ ክኣትወና ይኽእል እዩ። እንተኾነ ግን እግዚኣብሔር ኣምላኽ ኩሉ ግዜ ምሳና እዩ። ኩሉ ግዜ እግዚኣብሔር ኣምላኽ ምሳና ከም ዝኾነ ክርድኣና ይግብኦ። ባዕሉ እግዚኣብሔር ንሙሴስ እንታይ ኢልዎ? ብስምካ እፈልጠካ ኣለኹ። ዋው፣ ዋው፣ ዋው። እግዚኣብሔር ንኹላትና፣ ነዞም ኣብዚ ዘለና፣ ነዞም ንርኢ ዘለናስ፣ እግዚኣብሔርሲ ብስምካ እፈልጠካ እዩ። ኣብ ማእከል ጉባኤ ዋላ ተኣኪቦም ከለዉ፣ ዋላ ኣሽሓት ሰባት፣ ኣላፋት ሰባት እንተሃለዉ፣ እግዚኣብሔር ንዓኻ ኢንዲቪጁዋሊ፣ ንዓኻ ንበይንኻ፣ ንግልኻስ እግዚኣብሔር ይፈልጠካ። ንዓኻ ንበይንኻ እግዚኣብሔር ጸጋ ኣለዎ። ንዓኻ ንበይንኻ እግዚኣብሔር ይሓልየልካ እዩ። ንዓኻ ንበይንኻ እግዚኣብሔር ይሽከመካ እዩ። ኣበይ ኣሎ እግዚኣብሔር? ንዓይ ዳ እግዚኣብሔር ጠሊምኒ፣ ንዓይ ዳ እግዚኣብሔር ረሲዑኒ እዩ ክትብል ኣይግባእን እዩ። እግዚኣብሔር ኣምላኽ ኩሉ ግዜ ምሳና እዩ። ክገርመኩም፣ ዘገርም ነገር ንደቂ እስራኤል ዝገበሮም እግዚኣብሔር ኣምላኽሲ፣ ዘዳግም ምዕራፍ 3 ቁጥሪ 27 ድሕሪ ኣንቢብና፣ እግዚኣብሔርሲ መታን ንሙሴ ዮርዳኖስ ምስ ተሳገሩ፣ ይቕሬታ፣ ዘዳግም ምዕራፍ 3 ፍቕዲ 27፣ እግዚኣብሔርሲ ንሙሴ እንታይ ገይርዎ መሲልኩም? ናብ ከነኣን ኣየእተዎን። ናብ ከነኣን ብስጋ ኣየእተዎን። ብመንፈስ ግና ከነኣን ንብዘላ ሪኡ፣ ንብዘላ እታ ምድርስ ብዘላ ብራእይ እግዚኣብሔር ኣርእይዎም። ክገርመኩም፣ ንደቂ እስራኤል ኣብቲ ዓዲ፣ ኣብቲ ከተማ ምስ ኣትዉ፣ ኣብታ ክወርስዋ ዘለዎም ቦታ ምስ በጽሑ፣ ኣብቲ ውርሻ ምስ በጽሑ፣ ክወርሱ ኢሎም ምስ ኣተዉ ኣይኮነን እግዚኣብሔር ኣምላኽ ኣየናይ ቦታ ክወርሱ ከም ዘለዎም፣ ኣየናይ ቦታ ክወርሱ ከም ዝግብኦም፣ ኣየናይ ቦታ እዩ ናይ ቢንያም፣ ኣየናይ ቦታ እዩ ናይ ኤፍሬም፣ ኣየናይ ቦታ እዩ ናይ ጋድ ኣይኮነን ነጊርዎም። ገና ንሙሴ እናጸለየ ከሎ ብራእይ ኣርእዩ፣ ነታ ምልእታ ምድሪ ኣርእዩ፣ በብወገኖም፣ በብዓሌቶም፣ በብነገዶም ከም ዝኸፈሎም ኣብ ዘዳግም ምዕራፍ 27 ይነግረና እዩ። ዘዳግም 34:6 ግና እንታይ ይብለና? እግዚኣብሔር ኣምላኽሲ ደቂ እስራኤል ንሙሴ መታን ከም ጣዖት ከየምልኽዎ፣ መታን ከም ጣዖት እናሰገድሉ ከይነብሩስ፣ ሬሳ ሙሴ ክሳዕ ሕጂ ኣበይ ከም ዝሞተ ኣይፍለጥን፣ ኣበይ ከም ዝተቐብረ ኣይፍለጥን እዩ ሙሴ። ዘዳግም 34:6 ይነግረና እዩ። ማንም ሰብ ሬሳ ናይ ሙሴ ዝረኣየ የለን፣ ማንም ሰብ ንሙሴ ዝቐበሮ የለን። ዋይ፣ ንምንታይ እንድሕር ዳ ኢልና፣ ነቲ ኩሉ ግዜ ዝርእይዎ ዝነበሩ ሙሴ ዓብይ ጣዖት ናቱ ሰሪሖም፣ ካብ ኣምላኽ ርሒቖም፣ እዚ እዩ ኣምላኽና፣ ሙሴ እዩ ኣምላኽና እናበሉ ከይሰግድሉ እግዚኣብሔር ኣምላኽ ሰዊርዎ። ዋላ ከምኡ ገይርዎ ከሎ ከማንሲ፣ ዳሕራይ የሱስ ክርስቶስ ምስ መፀ ሙሴ ኣቦ ኣለና እንዳበሉ ይዛረቡ ነይሮም። ኣቤት እቲ ናቱ ዝኾነ ሓወልቲ እንተዝህልዎም ደኣ ከመይ ዝበሉ ተረርቲ ክሳድ ምኾኑ ነይሮም። እግዚኣብሔር ኣምላኽ ኣዝዩ ዘገርም ኣምላኽ ስለ ዝኾነ ንሙሴን ንሬስኡን ካብኣቶም ሰዊርዎ እዩ። እግዚኣብሔር ይባረኽ። ዳዊት፣ መዝሙር ዳዊት ክንከይድና። ዳዊት ኣዝዩ ዘገርም። ዳዊት ብዙሕ ድኻም ዘለዎ ሰብ እኳ ክነሱ፣ ዳዊት ከም ኩሉ ሰብ ዝወደቐን ከም ኩሉ ሰብ ኣዝዩ ብዙሕ ነገራት ዘጋጠሞን እኳ ክነሱ፣ ዳዊት ግና ኩሉ ግዜ ኣዒንቱ ናብ እግዚኣብሔር ዝርኢ። ኣዒንቱ ናብ እግዚኣብሔር ጥራሕ እየን ጥምታ ነይረን። ኩሉ ኣዒንተይ ናብ ኣኽራን ኣልዕል ኣለኹ፣ ረድኤተይ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ኩሉ ግዜ 16:8 ንእግዚኣብሔር ኩሉ ግዜ ኣብ ቅድመይ ገይረ እየ። መዝሙር ዳዊት ምዕራፍ 16 ፍቕዲ 8፣ ንእግዚኣብሔር ኩሉ ግዜ ኣብ ቅድመይ ገይረ እየ፣ ብየማነይ ስለ ዝኾነ ኣይከንደልህጽን እየ። ኩሉ ግዜ ንእግዚኣብሔር ኣብ ቅድሜኻ ምግባር ካብ ምንድልሃጽን ካብ ምውዳቕን የድሕነካ እዩ። ተዓንቶይ ዝብለኩም ዝነበርኩ ከዓ 121 ፍቕዲ 1፣ ኣዒንተይ ናብ ኣኽራን ኣልዕል ኣለኹ። ካብዚ ምድሪ ዘሎ ረድኤት ኣይደልን እየ፣ ካብ ኣኽራን ረድኤት ኣይደልን እየ። ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ስለዚ ኣዒንተይ ኩሉ ግዜ ናብ እግዚኣብሔር እየን ዝጥምታ። No matter what ኣረኣእያ፣ no matter what፣ ብዝኾነ ይኹን ብዘየገድስ፣ ናትካ ኣረኣእያ፣ ናትካ ኣጠማምታ ኩሉ ግዜ እግዚኣብሔርን ኣብ እግዚኣብሔርን ክኸውን ይግብኦ። ሓደ ኣርባዕተ ነጥብታት ክንርኢ ክንፍትን ኢና። እቲ ኣረኣእይኡ ናብ እግዚኣብሔር ወይ ድማ ኣዒንቱ ናብ እግዚኣብሔር ዘትኮረ ሰብ፣ ዝጠመተ ሰብ ህይወቱ ከመይ ይመስል? እንታይ ዓይነት ነገር እዩ ኣብ ጉዕዞኡ ዘርእዮ? ቀዳማይ፣ በቲ ኣብ ከባቢኡ ዘሎ ኩነታት ኣይናወጽን እዩ፣ ምኽንያቱ ኣብ እግዚኣብሔር ስለ ዝተወከለ። ኣዒንቱ ናብ እግዚኣብሔር ዝገበረ ሰብ ቀዳማይ ብዘሎ ኩነታት ኣይናወጽን እዩ። ላዕልን ታሕትን ተበለ፣ ነገራት ተተገላበጠ፣ ኩሉ ነገር ልዕሊ እቲ ማዕበል፣ ልዕሊ እቲ ኩነታት፣ ልዕሊ እቲ ዘጋጥሞ ዘሎ ነገራት፣ እቲ ዝሪኦ ዘሎ ኣምላኽ ይዓቢ ከም ዝኾነ፣ እቲ ዝሪኦ ዘሎ ኣምላኽ ዝበልጽ ስለ ዝኾነ፣ ኣዒንቱ ናብ እግዚኣብሔር ስለ ዘትኮረስ፣ እቲ ዝለዓል ዘሎ ማዕበልሲ ካብቲ ዝሪኦ ዘሎ ኣምላኽ ከም ዝንእስ ጥራሕ እዩ ዝርኢ። ዕቤት ናይቲ ማዕበላት፣ ዕቤት ናይቲ ነውጺ ኣይረኣዮን እዩ። ዕቤት ናይ እግዚኣብሔር ጥራሕ እዩ ዝርኢ። ስለዚ ነቲ ዓቢ ኣምላኽ ስለ ዝርኢ፣ እቲ ዘሎ ኩነታት ኣብ ቅድሚኡ ምናምን እዩ። እግዚኣብሔር ይመስገን። መዝሙር ዳዊት 118 ፍቕዲ 6 እንታይ ይብለና? እግዚኣብሔር ምሳይ እዩ፣ ኣይፈርህን። ሰብከ እንታይ ከይገብረኒ? እግዚኣብሔር ምሳይ እዩ፣ ረዳእየይ እዩ። ኣብ ጸላእተይ ትምኒተይ ክርኢ እየ። ካብ ኣብ ሰብ ምውካልሲ፣ ካብ መን? ካብ ኣብ ሰብ ምውካልሲ ኣብ እግዚኣብሔር ምውካል ይሓይሽ። ትውክልቱ ኣብ እግዚኣብሔር እዩ። ኩሉ ግዜ ትጽቢትኩም ካብ ሰባት ክኸውን የብሉን። ኣብ ሰባት ኩሉ ግዜ ትጽቢት ኣይትግበሩ። ኣብ እግዚኣብሔር ትጽቢት እንተጌርኩም፣ ብዘይትፈልጥዎ ነገር ገይሩ እግዚኣብሔር ኣምላኽ ረድኤት ከምጻልኩም ከሎ ክትርእዩ ኢኹም። ካብ ኣብ ሰብ ምውካል ኣብ እግዚኣብሔር ምውካል ሓይሽ። ምኽንያቱ ነገራተይ ኩሉ ካብኡ፣ ካብቲ ሰማይን ምድርን ዝገበረ እግዚኣብሔር እዩ። ካብ ኣብ መሳፍንቲ ምውካልሲ ኣብ እግዚኣብሔር ምዕቋብ ይሓይሽ። ኩሎም ኣህዛብ ከበቡኒ፣ ፈተናታት ከቢቡኒ ኢሉ፣ ኩሉ ሽግር ከበቡኒ ኢሉ፣ ብስም እግዚኣብሔር ክቆጽሮም እዩ። ካብቲ ዝኸበኒ ስም እግዚኣብሔር ይዓቢ። ካብቲ ዘሸግረኒ ስም እግዚኣብሔር ይዓቢ። ነገራት ከቢቡኒ፣ ሲቹዌሽን ከቢቡኒ፣ ጸበባታት መጺኒ፣ ህይወት ጨኒቓትኒ፣ ናብራ በርቲዕኒ፣ ቤተሰበይ ከምዚ ኮይኖም፣ ኩሉ ነገራት፣ ውሉደይ ከምዚ ኮይኖም፣ ኩሉ ከምዚ ኮይኖም፣ ስም እግዚኣብሔር። ሃሌሉያ። ከበቡኒ፣ እወ ከበቡኒ፣ ብስም እግዚኣብሔር። ከም ንህቢ ከበቡኒ፣ ከም ሓዊ ቆጥቋጥ ጠፍኡ፣ ብስም እግዚኣብሔር። ከተውድቐኒ ኢልካ ኣዚኻ ደፋእካኒ። ኣብ ህይወት ከውድቐካ ኢሉ ዝደፍኣካ ብዙሕ እዩ። ምኽንያቱ እዛ ዓለም እዚኣ ኮራፕትድ ስለ ዝኾነት፣ ኣብዛ ዓለም እዚኣ ክንነብር ከለና ባዕሉ ክርስቶስ ኣብዛ ዓለም እዚኣ ክንነብር ከለና ጸበባ ኣለኩም፣ ኣነ ንዓለም ስዒረ እየ እሞ ክትስዕርዋ ኢኹም። ክትስዕራ ምዃንካ ዳዩ ዝርዳእካ ክንፈልጥ ዝግባአና እምበር ኣብ ዓለም ጸበባ ኣይመጸናን እዩ ማለት ኣይኮነን። ኩሉ ግዜ ሰላም እናነበርና ኣይኮንና ንነብር። ዓለም ፈተና ኣይተምጻልናን ኣይኮነን። ነቲ ፈተና ዘምጻልና ግን እቲ ኣምላኽ ልዕሊ ኩሉ ዝኾነ ካብቲ ፈተና ከውፅእ ዝኽእል ኣምላኽ ምሳና ስለ ዘሎ ብስም እግዚኣብሔር ኣምላኽ። ሃሌሉያ። ኣዒንቱ ናብ እግዚኣብሔር ዝገበረ እቲ ዝርእዮ ኣምላኽ እምበር እቲ ዘለዎ ከባቢ ኣየሸግሮን። ስለዚ መዝሙር ዳዊት ምዕራፍ 112:6 ንዘለኣለም ኣይክንወፅን እሞ መዘከርታ ጻድቕ ንዘለኣለም ይነብር። ክፉእ ወረ ኣየፍርህን። ልቡ ብእግዚኣብሔር ተወኪሉ ጸንዐ። ልቡ ጽኑዕ እዩ እሞ ትምኒቱ ኣብ ጸላእቱ ክሳዕ ዝርኢ ኣይፈርህን። ጸላኢና ሰይጣን ከውድቐና ዝሓስብ፣ ሰላምና ዘይደሊ፣ በረኸትና ዘይደሊ፣ ዕቤትና ዘይደሊ፣ ኩሉ ግዜ ጸላኢ እናፈተነና ክነብር ከሎ እግዚኣብሔር ኣምላኽ ግን ምሳና ኣሎ። 56:10 ብኣምላኽ ንቓሉ ኣመስግን፣ ብእግዚኣብሔር ንቓሉ ኣመስግን ኣለኹ። ኣብ ኣምላኽ ተወኪለ እየ እሞ ኣይፈርህን። ሰብ ከ እንታይ ከይገብረኒ? ከባቢ ከ እንታይ ከይገብረኒ? ምኽንያቱ ኣብ እግዚኣብሔር ተወኪለ ስለ ዘለኹ። ወኣምላኽ መብፅዓኻ ኣብ ልዕለይ ኣሎ። መብፅዓ እግዚኣብሔር ኣብ ልዕለይ ኣሎ። ንምንታይ መሲልኩም? ዕሽሽ ኣይብለካን። ኣይክትጠፍእን ኢኻ። ኣነ ምሳኻ ኣለኹ። ሩባ ሩባ ድኖ ሞት እኳ እንተትኸይድ ኣነ ምሳኻ እየ። ክገርመኩም ዳዊት እዚ ኩሉ ክዝምር ከሎ ብሩባ ሩባ ድኖ ሞት እኳ እንተኸድኩ ክፉእ ኣይፈርህን እየ ክብል ከሎ ክንደይ ግዜ ብሩባ ድኖ ሞት ከይዱ መሲሉ? ክንደይ ግዜ? እዚ ዝዝምረልና ዘሎ ዳዊት ብሳኦል ክቕተል ክንደይ ግዜ ተሓሲቡ፣ ብድቢ ክቕተል ተሓሲቡ፣ ብኣንበሳ ክቕተል ተሓሲቡ፣ ብጎልያድ ክቕተል ተሓሲቡ፣ ብኣቤሰሎም ወዱ ክቕተል ተሓሲቡ። እዚ ኩሉ መከራ፣ እዚ ኩሉ ጭንቂ፣ እዚ ኩሉ ጸበባ እናረኣየ ከሎስ ሩባ ሩባ ድኖ ሞት እኳ እንተኸድኩ ምኽንያቱ ኣብኡ እየ ዝውከል። ስለዚ እኳ እያ እታ ለባም ሰበይቲ ሲ ነብሲ ጎይታይ ሲ ኣብ ከረጺት ህያው ኣምላኽ ኣብኡ ተሰዊራ ኣላ ኢላ። እታ ጥበበኛ ሰበይቲ። እግዚኣብሔር ይመስገን። እታ ካልኣይ ፈተናታት እኳ እንተበዝሐ ተስፋ ኣይቆርፅን። ላይ ፈተናታት እንተበዝሐ እኳ ኣብ እግዚኣብሔር ዝርኢ፣ ኣብ እግዚኣብሔር ዝጥምት ብምብዛሕ ፈተና ተስፋ ኣይቆርፅን። ቆሮንቶስ ብፍላይ 6ይ ምዕራፍ 2ይ ቆሮንቶስ 4 ጀሚርና ኩሉ እንድሕሪ ርኢናዮ እቲ ኩሉ ናይ እግዚኣብሔር ዘበለ ነገር ጳውሎስ ስለ ዝረኣየስ ብሓቂ ዝገርም። ጳውሎስ ኣዝዩ ዘገርመኒ። ከመይ ዝበለ ብሩኽ ሰብኣይ መሲልኩም? ሎሚ እኮ ሰብ ዋላ ገለ ነገር ሕማቕ ተዛሪብና ኢልና ካብ ቤተ ክርስቲያን ንጠፍእ ኢና። ጳውሎስ ግና ወንጌል ክሰብኽ ምስ ከደስ ብዳንጎላታት ገይሮም እኮ ጅፍዕ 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 ኣቢሎም ሞይቱ ኢሎም ከምዚ ሰብ ትጉሕፎ ሽክም ኣቢሎም ሞይቱ ኢሎም ደርብዮሞ ድም ኣብቲ በረኻ ጀፊዖም ደርብዮሞ ከይዶም። ብጸበባ እዚ ኩሉ ቀጥቂጦም ከም ሙት ገይሮም ደርብዮሞ መጺስ ምስ ደሙ መጺስ ብወንጌል ኣይሓፍርን። ወንጌል ክሰብኽ ተጸውዒ። ትዕርዕጅ ሞይተ ድየ ዝሰብኽ ምበልኩ ነይረ ኣነ። ዋ፣ ካብ ሞት እኮ እዩ ወፅየ። እንታይ ክደግም ሕጂ ኸ? እንታይ ክውስኽ ሕጂ ኸ? ብንእሽተይ ፈተና፣ ብንእሽተይ ነገር ካብ ቤት ኣምላኽ ከይንርሕቕ ንጠንቀቕ። እግዚኣብሔር ምሳና ኣሎ። ብኩሉ ነገር ንጽንቕ። እንታይ ኢሉ? ብኩሉ ከም ኣገልገልቲ ኣምላኽ ርእስና ንርኢ ኣሎና። ከም ኣገልገልቲ ኣምላኽ ንርእስና ንርኢ ኣሎና። ብፍላይ ኣሕዋተይ ኣገልገልቲ ኣምላኽ ክበሃል ከሎ ኣረኣእያ ናይ ኩሉ ህዝቢ ክልወጥ እደሊ እየ። ኣገልጋሊ ኣምላኽ መድረኽ ወፂኡ ዝሰብኽ ሰብ ኣይኮነን። ኣገልጋሊ ኣምላኽ መዘምራን ኣይኮኑን። ኣገልጋሊ ኣምላኽ ክፍሊ ጸሎት ኣይኮኑን። ኣገልገልቲ ኣምላኽ ኩሉ ምእመን ብክርስቶስ የሱስ ዝኣመነ ንጎይታናን መድሓኒናን የሱስ ክርስቶስ ናይ ግሊ መድሓኒኡ ገይሩ ዝተቐበለ ኣገልጋሊ ክርስቶስ ንእግዚኣብሔር ከገልግል ዝተጸውዐ ምዃኑ ክርድኣና ይግብኦ እዩ። ብዙሕ ትዕግስቲ ብመከራ፣ ብጭንቀት፣ ብጸበባ፣ ብመውቃዕቲ፣ ብማእሰርቲ፣ ብጋሮ፣ ብጻዕሪ፣ ብምንቃሕ፣ ብጾም፣ ብንጽህና፣ ብፍልጠት፣ ብዓቕሊ፣ ብለውሃት፣ ብቅዱስ መንፈስ ተጉላባ ብዘይብላ ፍቕሪ፣ ብቓል ሓቂ፣ ብስልጣን፣ ብኣምላኽ፣ በጽዋር ጽድቅን ብየማነ ጸጋምን፣ ብኽብርን ሕስራንን፣ ብኽፉእ ወረን ጽቡቕ ወረን ከም መስሓቲ ግናኸ ሰብ ሓቂ ኢና። ከም ዘይተፈለጥና ግናኸ ኣጸቢቕና ፍሉጣት ኢና። ከም ዝሞትና እንሆ ኸዓ ህያዋን ኢና። ከም ቁጽዓት ንሞት ግና ኣይተወፈናን ኢሉ። እግዚኣብሔር ይመስገን። ተስፋ ኣይቆርጽን እዩ። እዚ ኩሉ እዚ ነገር መከራ ንጳውሎስ እዚ ናይ ሞት መከራ ተስፋ ኣየቑረጾን። ኣብ ማእሰርቲ ምእታው ተስፋ ኣየቑረጾን። ኣብ ኩሉ ቦታ ኸይዱ ተስፋ ኣየቑረጾን። እንታይ፣ ክርስትያን ተስፋ ኣይቆርጥን መዛሙር ነይሩ። ኣይሕለልን እየ ኢልና ንዓ መዘምራን ኮይንና ዘመርናዮ ካሴት እውን ነይሩ ፍኖተ ብርሃን። ኣይሕለልን እየ ክጓዓዝ እየ ንጎ ምሸት ኣብ መስቀሉ በቲ ዝህበኒ ኩሉ ይኽእሎ እየ እናበልና ንዝምር ነይርና። ለይቲ ብፀሓይ ምሸት ብቁሪ ኣይሕለልን እየ እናበልና ንእግዚኣብሔር ንዝምረሉ ነይርና። ኣብቲ እዋን እቲ ኸዓ ብዳርባ እምኒ ብዳንጎላታት መንፈስ እናበሉ ይድርብዩና። ገሊኦም ፍጉ ካብ ኣሕዋትና፣ ገሊኦም ይቕጥቀጡ፣ ገሊና ነብል ነይርና። ክርስትና ጥዑም እዩ። ክርስትና ጥዑም እዩ። ዘይሕሊ። ኣነ ግና ኩሉ ግዜ ተስፋ ክገብር፣ ኩሉ ምስጋናኻ ከዘንቱ እየ። ተስፋ እናገበርኩ ተስፋ ኣይቆርጽን። እቲ ናብ እግዚኣብሔር ዝጥምት ሰብ ተስፋ ኣይቆርጽን። ኣቱም ብእግዚኣብሔር ተስፋ እትገብሩ፣ መዝሙር ዳዊት ምዕራፍ 31 ቁጥሪ 24፣ ኣቱም ብእግዚኣብሔር ተስፋ እትገብሩ ኩልኹም በርትዑ፣ ልብኹም ይጽናዕ። ናብ እግዚኣብሔር ዝጥምት ዘበለ ኩሉ ብእግዚኣብሔር ተስፋ ይገብር፣ ልቡ ጽኑዕ እዩ፣ በርቲዑ እዩ ዝነብር። እግዚኣብሔር ይመስገን። ሳልሳይ፣ በቲ ዘለዎ ግዜያዊ ሓጎስ ኣይዓግብን እዩ። ኣብ እግዚኣብሔር ዝጥምት፣ እዚ ኩሉ ክንብለኩም ጸናሕና፣ ብፈተና ብገለ ምሽ ክንብል ጸኒሕና፣ ሓጎስ ዝበሃል ኣሎ። ፈተናታት ጥራሕ ኣይኮነን ካብቲ ምስ እግዚኣብሔር ዘለካ እናረኣኻ ክወስደካ ዝኽእል። በቲ ዘሎ ናይ ግዜያዊ ዝኾነ በረኸት፣ በቲ ዘሎ ናይ ግዜያዊ ዝኾነ ጸጋ እውን ተወሲዱ፣ ሃብቲ ስለ ዝበዝሓሉ፣ ገንዘብ ስለ ዝኣከበ፣ ንብረት ስለ ዝገበረ ሲ ቤት ኣምላኽ ሓዲጉ ይከይድ። እንታይ እግዚኣብሔር ኣየድልየኒ ሃብቲ ስለ ዘለና፣ እግዚኣብሔር ኣብ ድኽነት ከለኹ ጥራሕ እዩ ዘድልየኒ ዝብል ሰብ ተሎ ኮይኑ ተጋጊኻ ኣይተዓሻ ሓወይ። ሓወይ እግዚኣብሔር ኣብ ኩሉ እዩ ዘድልየካ። እንታይ ኢሉ መክብብ? ኣዒንተይ ዝደልየኦ ኩሉ ኣይከላእክዎን ኢሉ። ዳዊት ሰሎሙን ክገርመኩም ኣብ ናይ ሰሎሙን ዝነበረ ሃብቲ ክሳዕ ሕጂ እቲ ዓይነት ሃብቲ ኣብ ዓለም ተራእዩ ኣይፈልጥን እዩ። ካብ ምብዝሑ ዝተላዕለ ሲ ኣብ እስራኤል ሲ ወርቂ ከም እምኒ ብሩር ከም ክስታይ ነይሩ ይብለካ። ኣዝዩ ብዙሕ ነይሩ። ሃብቲ ሲ በቃ ጸጊብካ ተረፍ እዩ ነይሩ ብናይ ሰሎሞን ግዜ። ኣዒንተይ ዝረኣዮ ኩሉ ኣይከልከልክዎን፣ ሓጎስ ዘበለ ንልበይ ኣይከልከልክዎን። ልበይ ብኩሉ ጻዕረይ ይሕጎስ ነበረ ነይሩ እዩ እሞ ጻማ ኩሉ ጻዕረይ እዚ ኾነ። ሽዑ ነቲ ኣእዳወይ ዝገበረኦ ኩሉ ዕዮይን ነቲ እናዓየኹ ዝጸዓርኩሉ ጻዕረይን ተመልከትክዎ። እንሆ ኸዓ እዚ ኩሉ ከንቱ ደድሕሪ ንፋስ ምጉያይ እዩ እሞ ኣብ ትሕቲ ፀሓይ ሓደ ነገር ሓድሽ የለን። ዳዊት፣ ሰሎሞን እዚ ኩሉ ሃብቲ ከለዎ ሃብቲ እውን ኣይጠቅምን። ላዕሊ ገጽካ እንድሕር ጠሚትካ ሃብቲ እውን ኣይወስደካን። ነህምያ እቶም ሰባት ሓጎሶም ብእግዚኣብሔር ከም ዝኾነ፣ ናብ እግዚኣብሔር ክጥምቱ ከለዉ ሓጎስ እግዚኣብሔር ሓይሎም ከም ዝኾነ ይነግረና። ንሱ ኸዓ ኪዱ ሰርሐ፣ ነህምያ ምዕራፍ 8 ፍቕዲ 10። ንሱ ኸዓ ኪዱ ሰብሐ ብልዑ፣ ዝጠዓመ ድማ ስተዩ። እንሆ ነቶም ዘይብሎም ከዓ ግዲኦም ስደዱሎም። እዛ መዓልቲ እዚኣ ናይ ጎይታ እተቐደሰት እያ እሞ ሓጎስካ ብትረኸቦ ሃብቲ ዘይኮነ፣ ሓጎስካ ብዝረኸብካዮ ንብረት ዘይኮነ፣ ሓጎስካ ብብዝሒ ገንዘብ ኣብ ባንክ ዘለካ ዘይኮነ፣ ሓጎስካ ብዙሕ ገዛውቲ ስለ ዘጥረኻ ዘይኮነ፣ ሓጎስ እግዚኣብሔር ሓይልኹም ይኹን። እግዚኣብሔር ይመስገን። ኣብ ገዛ ከተንብቦ ምናልባሽ ምስቲ ግዜ እታ ናይ መወዳእታ ራብዓይ ከይረኣናያ ከይተሓልፈና። ነህምያ ምዕራፍ 8 ፍቕዲ 17 ኣብ ገዛ ኣንብብዋ ኢኹም። ሓጎስ እግዚኣብሔር፣ ምሳሌ 11 ፍቕዲ 4 ዘላ ከንብባ እሞ ዳዊት ኣንቢብና እታ ራብዐይቲ ነጥቢ ክንርኢ። እንታይ ይብል? ብመዓልቲ ቁጥዓ ሃብቲ ኣይጠቅምን እዩ። ምሳሌ ምዕራፍ 11 ፍቕዲ 4። ብመዓልቲ ቁጥዓ ሃብቲ ኣይጠቅምን እዩ፣ ጽድቂ ግና ካብ ሞት የናግፍ እዩ። ብመዓልቲ ቁጥዓ ሃብትኻ ኣየድሕነካን እዩ፣ ጽድቂ ንእግዚኣብሔር ምጥማት ግና ካብ ቁጥዓይ የናግፍ እዩ እሞ ብሃብትኻ ትናግፍ ኣይኮነን። ንዓይንቲ እግዚኣብሔር ዝገበረ ሰብ ጽድቂ ኣምላኽ እምበር ካልእ ነገር ኣይመርጽን እዩ። መዝሙር ዳዊት ምዕራፍ 4 ፍቕዲ 7፣ ካብቲ እቶም እኽሎምን ወይኖምን ምስ በዝሐ ዝሕጎሱ፣ ካብቲ እኽሎምን ወይኖምን ምስ በዝሐ ዝሕጎሱ፣ ሓጎስ እግዚኣብሔር ኣብ ልበይ ፈሲሱ። ሓጎስካ ኣብ ልበይ ኣብዚሕካ ኣፍሰስካ ኢሉ። እግዚኣብሔር ይመስገን። ራብዓይን ናይ መወዳእታን፣ ኩሉ ግዜ ነቲ ኣርሒቑ ዝረኣዮ እዩ ዝሓስብ። ራብዓይ፣ ኩሉ ግዜ ነቲ ኣርሒቑ ዝረኣዮ እዩ ዝሓስብ። ኣብዚ ምድሪ እዚ ከሎስ ብዛዕባ ሰማይ ይሓስብ። ኣብዚ ምድሪ እዚ ከሎስ ብዛዕባ ናይ እግዚኣብሔር ይሓስብ። ዕብራውያን ምዕራፍ 11 ብዛዕባ እቶም ናይ እምነት ሰባት ክዛረብ ከሎ፣ 11 ፍቕዲ 16 ጥራሕ ክንጠቕሳ፣ እንታይ ይብል? ሕጂ ግና እትሓይሽ ማለት ሰማያዊት ይናፍቑ። ኣብ ምድሪ ከለዉሲ፣ ሕጂ ግና እትሓይሽ ማለት ሰማያዊት ይናፍቑ ኣለዉ። ስለዚ ኣምላኽ ከተማ ኣዳልዩሎም ኣሎ። ካብዛ ምድሪ እዚኣ ዘላ ከተማ ትበልጽ ከተማ ኣዳልዩለይ ኣሎ። ካብዚ ናይዚ ምድሪ እዚ በረኸት ዝበልጽ በረኸት እግዚኣብሔር ኣዳልዩለይ ኣሎ። ኣብዚ ምድሪ እዚ ርእየዮ ዘይፈልጥ፣ ኣብዚ ምድሪ እዚ ዘየለ እግዚኣብሔር ዝበለጸ በረኸት ኣዳልዩለይ ኣሎ። ስለዚ ናይ ላዕሊ ገጽ ዘማራይ ክዝምር ከሎ "I can only imagine" ኢሉ። ኣብኡ ምስ ከድኩሲ "I'm gonna sing hallelujah." ኣፈይ ኣብ ኢደይ፣ "I'm gonna put my hands on my mouth" ኢሉ። ኣፈይ ኣብ ኢደይ ጽዒነሲ ክግረም እየ፣ ዋው እናበልኩ እየ ክነብር ኣብኡ። ስለዚ እታ ዝሓይሽ ከተማ እግዚኣብሔር ኣዳልዩ ስለ ዘሎ፣ እቶም ንላዕሊ ዝጥምቱ ነታ ትሓይሽ ከተማ እዮም ዝናፍቑ። ዕብራውያን 13:13ን 14 እንታይ ይብል? ነታ እትመጽእ ንደሊ ኣሎና እምበር ኣብዚ እትነብር ከተማ የብልናን። ነታ ትመጽእ ከተማ ንደሊ ኣለና እምበር ኣብዚ እትነብር ከተማ የብልናን። እሞ ሕጂ ጸርፊ ተሰኪምና ኣሎና። ኣብ ወጻኢ ስፍራ ናብኡ ተሰኪምና ናብ ወጻኢ ስፍራ ናብኡ ንወጽእ ኢሉ። እግዚኣብሔር ይመስገን። ነታ ሓይሽ ከተማ ኢና ኣንብብዋ 14፣ እታ እትመጽእ ንደሊ ኣሎና እምበር ኣብዚ እትነብር ከተማ የብልናን። እዛ ምድሪ እዚኣ ክትሓልፍ እያ፣ ዓለም ተጠቕሊላ ክትከይድ እያ። እታ ናይ ሰማይ መንግስቲ ግና ንዘለኣለም ትነብር ስለ ዝኾነ፣ ብዛዕባ ሓሳብና ክንሓስብ ከለና፣ ገንዘብ ክንእክብ ከለና፣ ሃብቲ ክህልወና ከሎ፣ ሓሳብና ናይ ሰማይ ስለ ዝኾነ፣ ኩሉ ግዜ ጽጉማት እናሓሰብና፣ ድኻታት እናሓሰብና፣ ረድኤት እናሓሰብና፣ ንሰባት ክንባርኽ እናሓሰብና፣ በረኸትና ክበዝሕ ከሎሲ፣ ከህድመና፣ ከጉህየና፣ ከጥፍኣና ዘይኮነሲ፣ ኣብ ትመጽእሲ ከመይ ጌርና ቆልዑት ክንዕቢ ንኽእል? ከመይ ጌርና ዘኽታማት ክንዕቢ ንኽእል? ከመይ ጌርና ብዕድመ ዝጸገቡ ወለዲ፣ ከምቲ ቲቶስን ጢሞቴዎስን ዝበሎ፣ ነቶም ውሉድ ዘይብሎም እሞ ዝሸምገሉ ሰባት ከመይ ጌርና ክንረድኦም ንኽእል? ከመይ ጌርና በረኸትከ ንኻልኦት ሰባት ከነካፍሎም ንኽእል? እቲ ናይ ሰማይ እናሓሰብና፣ እቲ ናይ ሰማይ እናረኣናሲ፣ ኣብዛ ምድሪ እዚኣ በረኸትና ክንጥቀመሉ ይግባኣና። ዕብራውያን ምዕራፍ 3 ፍቕዲ 1ን 2 እንታይ ይብል? ስለዚ ኸኣ ኣቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተየ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ዝሸሞ እሙን ዝኾነ የሱስ ናይ እምነትና ሃዋርያ ሊቀ ካህን ኣቕልቡ። ናብ የሱስ ክርስቶስ እናቕለብና፣ ናብቲ ንምእማንና ዝኾነ ሊቀ ካህን እናረኣና፣ እግዚኣብሔር ኣምላኽ ባዕሉ ወዲ የሱስ ክርስቶስ ዝሃበና ልግሲ ካብ እግዚኣብሔር ዝተምሃርናዮ፣ ምሃብ ካብ እግዚኣብሔር ዝተዋሃብናዮ ሓደ ወዱ፣ ንሱ እሳ እያ፣ ካፒታሉስ ንሱ እዩ። ሓደ ወዱ ኩሉ ነገር ዘለዎ ኣሕሊፉ እኳ ዝሃበና፣ ንሕና ኸኣ ንምሃብ ድልዋት ክንከውን ይግባኣና። ብኹሉ ነገርና ንሰማይ እናጠመትና ኣብዛ ምድሪ እዚኣ ከለናስ ናይ ሰማይ መንግስቲ ክንሃንጽ፣ ኣብዛ ምድሪ እዚኣ ከለናስ ነቲ ዝሓይሽ ነገር ክንገብር እግዚኣብሔር ይደልና። ናይ መወዳእታ ምዕራፍ ዕብራውያን 10ይ ምዕራፍ 34 ከነብብ ኢና እሞ ክንውዲ ኢና። እግዚኣብሔር ይመስገን። ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም፣ ምስቶም እሱራት እንተኾነ መከራ ጸገብኩም፣ ምግባት ገንዘብኩም ድማ እንተኾነ ብሓጎስ ተዓገስኩም ይብለና። እግዚኣብሔር ይመስገን። ኩሉ ግዜ እትሓይሽ መንግስቲ ከም ዘላትና ምስ እሱራት፣ ምስ ጭኑቓት፣ ምስ ዝተሸገሩ እግዚኣብሔር ኣምላኽ ምስኦም ኮይንና ክንዓዪ ኣብ ሰማይ በረኸት ከም ዘለና፣ ኣብ ሰማይ ጸጋ ከም ዘለና ፈሊጥና ረድኤት እናሃብና ኩሉ ነገር ኣገልግሎትና ሙሉእ ኮይኑ ከነገልግል ይግብኣና እዩ። ሰባት ክገብሩልና ይንጸበ። ብፍላይ ንሕና ከዓ ከም ኤርትራውያን፣ ከም ህዝቢ፣ ብዛዕባ ህዝብና፣ ብዛዕባ ሃገርና፣ ብዛዕባ ወገንና፣ ብዛዕባ ሽጉር ዝኾነ ቤተሰብና ክንሓስብ፣ ትሓይሽ መንግስቲ ስለ ዘላትና ዘለና ዘበለ ኩሉ እናኣማቐልና፣ ዘለና ዘበለ ኩሉ እናሃብና፣ ሸር እናገበርና፣ ንኣሕዋትና እናካፈልና፣ ንድኹምን ጽጉምን እናረዳእና ክንነብር፣ ብዛዕባ ናይ ሰማይ ነገር እናሓሰብና ክንነብር እግዚኣብሔር ኣምላኽ ይደልየና። ክንጽሊ ኢና። እግዚኣብሔር ይመስገን። ኣብዚ ጸሎት እዚ ወዲና ብዛዕባ እዚ እናጸለና ከለና መጀመርያ እትሓይሽ ሰማያዊ ኢና ንጥምት። ኣረኣእያና ከም ናይ ሎጥ ዘይኮነ፣ ኣረኣእያና እቲ እግዚኣብሔር ዝርእየልና ከም ኣብርሃም፣ እግዚኣብሔር ዝርእየልና እምበር ባዕልና ዝረኣናዮ ኣይኮንናን ንውስን። እግዚኣብሔር ዝደለየልና እምበር ንሕና ዝደለናዮ ኣይኮነን ዝኸውን። በዚ ነገር እዚ ንኽንጽሊ ኢና። እግዚኣብሔር ይመስገን። ብዝተፈላለየ እዋን ሓወይ ሓፍተይ፣ ኣብ ዝተፈላለየ ቦታ ዘለኹም፣ ኣብ ዝተፈላለየ መገዲ ዘለኹም፣ ኣረኣእያኹም ምናልባሽ ምስ እግዚኣብሔር ተዘራረቡ። ሕጂ ኣበይ ከም ዘሎ ኣይፈልጥን። ብዝተፈላለየ መገዲ ኣረኣእያኹም ለዊጥኩም፣ ካብቲ ናይ እግዚኣብሔር ኣረኣእያ፣ ልክዕ ከምቲ ደቂ እስራኤል ንሙሴ ዝጥምትዎ ዝነበሩ፣ ንሙሴ እናጠመትኩም ትነብሩ እንተለኹም፣ ሙሴ ኣይኮነን፣ እግዚኣብሔር እዩ ዘድሊ። ከምኡ እውን ክንጽሊ ኢና። ኣሕዋተይ፣ ኣብ ሽግርን ኣብ መከራን ዘለኹም ከኣ እግዚኣብሔር ካብኡ ዝበልጽ ኣለዎ። ሓደ ግዜ ከውጻኩም፣ ሓደ ግዜ ከናግፈኩም እዩ። ብኹሉ ንጽቀጥ፣ ግናኸ ኣይጸበናን እዩ። እንገብሮ ይጠፍኣና፣ ተስፋ ግና ኣይንቆርጽን ኢና። ትሓይሽ መንግስቲ እግዚኣብሔር ኣዳልየልና ኣሎ። ሰማያዊ መንግስቲ እግዚኣብሔር ኣዳልየልና ኣሎ። ሰማያዊ መንግስቲ እናሓሰብና ክንጽሊ ኢና። ካልኣይ ከኣ በዚ እናጸለና ከለና ኣብ ልብኹም ሓደ ነገር ከተንብሩ፣ እንታይ ገይረ ንህዝቢ ክሕግዝ ይኽእል? ምኽንያቱ መጽሓፍ ቅዱስና ኣብ ማቴዎስ ምዕራፍ 24፣ ጠምየ ኣየብላዕኹምንን፣ ጸሚኤ ኣየስተኹምንን፣ ዓሪቐ ኣይከደንኩምንን፣ ተኣሲረ እግዚኣብሔር ይፍታሕካ ኣይበልኩምንን እናበለ ነተን ኣጣል ክሰጎን ከሎ፣ ነተን ኣባጊዕ ግን ጠምየ መጊብኩምኒ፣ ጸሚኤ ኣርዊኹምኒ፣ ዓሪቐ ከዲንኩምኒ እናበለ እዩ ዝዛረብ። እሞ ብዘለና ዘበለ ኩሉ ንቅዱሳን ብዘድልዮም ከነማቕል፣ ኣማቐልቲ ሰባት ክንከውን፣ ለጋሳት ክንከውን፣ ሃያባት ክንከውን እግዚኣብሔር ኣምላኽ ይደልየና እዩ። እሞ በዚ ነገር እዚ እግዚኣብሔር ይመስገን፣ ኩላትና ክንጽሊ ይግብኣና እዩ። ካብኡ እግዚኣብሔር ይመስገን ክጽሊ እስከ ኩላትና ምሳይ ኣእዳውና ኣልዒልና ክንጽሊ ኢና። ኣብ ሽግር ዘለኹም፣ ኣብ ጸበባ ዘለኹም፣ ኣብ ፈተና ዘለኹም፣ ብዝተፈላለየ ምኽንያት ነዚ ሚድያ እዚ ትርእይዎ ዘለኹም ኣሕዋትናን ኣሓትናን፣ ኣብ በይንኹም ዘለኹም፣ በዚ ሰዓት እዚ ሸጊሩኩም ዘሎ፣ በዚ ሰዓት እዚ ጸቢቡኩም ዘሎ፣ የእዳውኩም ኣልዕሉ ምሳይ። ብሕማም ክኸውን ይኽእል፣ ብፈተና ክኸውን ይኽእል፣ ብሽግር ክኸውን ይኽእል። ኣደ ክትኮኒ ትኽእሊ፣ ብደቅኻ ዓቕልኺ ጸቢቡኪ ዘሎ። ውሉድ እውን ክትከውን ትኽእል፣ ብስድራ ቤትካ ጨኒቐካ ክኸውን ይኽእል። ወይ ድማ ብዝተፈላለየ ምኽንያት ኣብ ዝተፈላለየ ቦታ ዘለኹም፣ ኣብ ዝተፈላለየ ምንም ክርእየኩም ዘይክእል ሓገዝ ኣብ ዘይትረኽብሉ ኮይንኩምሲ፣ ኣብኡ ዘለኹም ልክዕ ከምዚ ሕጂ ዝበልና፣ የዒንተይ ናብ ኣኽራን እልዕል ኣለኹ። ረድኤተይሲ ካብ መን እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ እናበልኩም፣ እቲ ሰማያዊ በረኸት ካብ ላዕሊ ክትቅበሉ፣ ኣዒንትኹም ናብ ላዕሊ ክትጥምቱ፣ ኣዒንትኹም ናብ እግዚኣብሔር ከተልዕሉ እጽሊ ኣለኹ። እግዚኣብሔር ኣምላኸይ፣ ይጽሊ ኣለኹ ስለዚ ህዝቢ እዚ። ጎይታ፣ ንስኻ ኣምላኽ ኢኻ። ነቶም ናባኻ ዝጠብቁ፣ ነቶም ንዓኻ ዝጽበዩኻ ኣይትሕፍሮምን ኢኻ። ጻድቕ እግዚኣብሔር ጎይታ ሰራዊት ኣምላኸ፣ እንሆ ንስኻ እግዚኣብሔርሲ ፍትሒ ንጭኑቓት፣ ቅንዕና ኸኣ ንድኻታት ትገብር ኣምላኽ ከም ዝኾንካ፣ በዚ ሰዓት እዚ ንዝጨነቓ ዘበለት ነብሲ ብሽም የሱስ ክርስቶስ መፍትሒ ክትረክብ እጽሊ ኣለኹ። ኣብ ሽግር ዘሎ ሓዊ ይኹን ሓፍቲ ብሽም የሱስ ክርስቶስ እግዚኣብሔር መፍትሒ ክረክብ እጽልይ ኣለኹ። ብሕማም ዝሳቐይ ዘበለ ሓዊ ይኹን ሓፍቲ ብሽም የሱስ ክርስቶስ መድሃኒት ክኾነሉ እጽልይ ኣለኹ። ኣብ መከራ፣ ኣብ ማእሰርቲ፣ ኣብ ጭንቀት፣ ኣብ ዝተፈላለየ ባህልን ልምድን፣ ኣብ ዝተፈላለየ ክወፀሉ ዘይክእል ማእሰርቲ ዘሎ ሓዊ ይኹን ሓፍቲ ብሽም የሱስ ክርስቶስ ምውፃእ ክኾነሉ እጽልይ ኣለኹ። ጻድቕ እግዚኣብሔር ኣምላኸ፣ እንሆ ንስኻ ኣምላኽ ኢኻ። ኣብ ሕቡእ ኣብ ሕልፍኝ ኮይኖም ዝተዛረብዎ ጸሎት ነዊሑ፣ መዓስ ኮን ትምልሰልና፣ መዓስ ኮን ትረድኣና ዝብሉ ዘበሉ ኩሎም በዚ ሰዓት እዚ ረድኤትካ፣ በዚ ሰዓት እዚ እግዚኣብሔር ኣምላኽ በረኸትካ ክበጽሖም እጽልይ ኣለኹ። የዒንቶምን ረድኤቶምን ካባኻ እዩ እሞ እግዚኣብሔር ኣምላኸ፣ እታ ናባኻ ትጥምት ነፍሲ ኣሕፊርካያ ኣይትፈልጥን ኢኻ እግዚኣብሔር። ጎይታ ብውሉዶም ንዝተሸገሩ ዘበሉ፣ ብናይ ውሉዶም ሓሳብ ንዝኾኖም ንዝኸብዶም ዘበሉ፣ መናእስያት ውሉድ ንዘለዎም ሕቶታት ዝኸብዶም ዘበለ ኩሎም ብሽም የሱስ ክርስቶስ ክፍትሓሎም እጽልይ ኣለኹ። ጻድቕ እግዚኣብሔር ኣምላኸ፣ እንሆ እመን እሞ ንስኻን ቤትካን ክድሕን ጽሑፍ እዩ እሞ፣ እግዚኣብሔር ወለዲ ኣሚኖም ውሉድ ግና ንድሕሪት ዝተመልሱ ዘበሉ ብሽም የሱስ ክርስቶስ እግዚኣብሔር መልኣኽካ ልኢኽካ ክትበጽሖም እጽልይ ኣለኹ። እግዚኣብሔር ንዝጠፍኡ ውሉድና ናባኻ ነቕርቦም ኣለና። ከምቲ ንዮናስ ዓሳ በሊዕዎ ኣብ ሳልስቲ ዝተፍኦ፣ ከምኡ ከዓ ዝተፈላለየ ናይ ዓለም ትምኒት፣ ናይ ዓለም ስቓያት፣ ናይ ዓለም ሽግር በሊዕዎም ኣብ ከብዶ እትዎም ዘሎ ኩሉ ናይዚ ዓለም መታለሊ ዝኾነ ሓሳብ ብምሉእ ብሽም የሱስ ክርስቶስ ከምቲ ዓሳ ንዮናስ ዝተፍኦ ይጥፋእ እዮም። ብሽም የሱስ ክርስቶስ ይጥፋእ እዮም። ብሽም የሱስ ክርስቶስ ይጥፋእ እዮም። መናእስያትና ንቤት ኣምላኽ ይውሓዙ። መናእስያትና ናብ ቤት ኣምላኽ ይምፁ ኢለ እጽልይ ኣለኹ። ጻድቕ እግዚኣብሔር ኣምላኸይ፣ መብራህቲ ኣምላኽ ኣዝዩ ይብራህ። ጻድቕ ኣቦይ፣ ብኽናፍ ንስሪ ተሸኪምካ ስጋዕ ኣብዚ ኣብጺሕካና ኢኻ። ክሳዕ መወዳእታ ከም ተብጽሓና እውን ንኣምን ኢና። እግዚኣብሔር ንኣኽሊልና ዝኸውን እግዚኣብሔር ዕዮ ክንዓይ፣ ዕዮ ወንጌል ክንዓይ እግዚኣብሔር ኣምላኽ እጽልይ ኣለኹ። ብጸጋ ክንብርትዕ፣ ብጸጋ ክንሕይል ብሽም የሱስ ክርስቶስ እጽልይ ኣለኹ። ጎይታ፣ ብዝተፈላለየ ነገራት ኣብ ሕማም ዘለዉ ኣሕዋትና እውን፣ ብስቓይ ዝስቀዩ ዘለዉ ኣሕዋትና፣ ኣብ ሆስፒታል ዘለዉ ኣሕዋትና፣ ኣብ ሽግር ዘለዉ ኣሕዋትና፣ ኣብ ዝተፈላለየ ቦታ ዘለዉ እሞ ከቢድዎም፣ መዓስ ኮን ኢና ረድኤት ንረክብ፣ መዓስ ኮን ኢና ንብጻሕ ዝብሉ ዘለዉ በዚ ሰዓት እዚ ክትበጽሖም እጽልይ ኣለኹ። እግዚኣብሔር ስለ ኩሉ ነገር የመስግነካን ይባርኸካን። ንስኻ ኩሉ ትኽእል፣ ዝመደብካዮ ዘበለኻ ዝኽልክለካ ከም ዘይብልካ ንኣምን ኢና። በለ ኾነ እሞ በዚ ሰዓት እዚ ነዞም ኣሕዋተይ፣ ነዞም ዝርእዩ ብቪድዮ ዝኽተሉና ዘለዉ ኣሕዋትና ብሽም የሱስ ክርስቶስ ብጽሓዮም፣ ብሽም የሱስ ኣሜን። ጎይታ ይባርኽኩም። ፕሮግራምና ወዲእና ኣለና። ኣብዚ ብዝተኻእለ መጠን ኣብዚ ቦታ እዚ ዝካፈል ዘበለ ኩሉ እንተተኻኢሉ ሼር ክትገብርዎ ንብዙሓት ሰባት። ብዙሕ መልእኽቲ እዩ ዝመሓላለፍ በዓል ፓስተር መሳፍንቲ እሞ ንኩሉ ቦታ ክበጽሕ ሼር ተገበርኩሞ ጽቡቕ እዩ። ክርእዮ ከለኹ ብዙሕ ዘይተደለየ ብዙሕ ሰብ ርእዮ። ከምዚ ናይ በዓል ፓስተር ስብከት ከዓ ሰብ ዝርእዮ ይብሉን እሞ ሼር ግበርዎ። ጎይታ ይባርኽኩም። ጸጋ ኣምላኽ ይብዝሓልኩም። ስጋዕ ካልእ መዓልቲ መጽየ ዝርእየኩም ኣብዘን ዝቐንደኽወን ቅንያት ስለ ዘኽበርኩምኒ ጎይታ ይባርኽኩም። ብፍላይ ኣገልገልቲ መድሃኔ።